ንቡር ምምላስ ዝብል መደብ እዩ። መደብ ናብ ንቡር ምምላስ ብሓፈሻ ንኤርትራውያን፣ ብፍላይ ድማ ንመንእሰያት ብምዕቡል ፖለቲካዊ ንቕሓት ተሃኒጾም ናይ ኣተሓሳስባ ስኒት ንኸምጽኡ ካብቲ ስኒት ዘዳለወቶ ዶኩመንት ወይ መጽናዕቲ ዝዳሎ መደብ እዩ ማለት እዩ። መጀመርያ ነቶም ኣመንቲ ክርስትና እንቋዕ ናብ ልደት ጥልያን ወይ ከዓ ናብ ልደት ኣብጽሓኩም ክብል እፈቱ። ብጽቡቕ ኣሕሊፍኩሞ ክትኮኑ ከዓ ተስፋ ገብር ማለት እዩ። ናይ ሎሚ ርእስትና ድሕሪ ኲናት ስኒት ብዓይኒ ስኒት ዝብል እዩ። ቀንዲ ናይዚ ቃለ መሕተት እዚ ዕላማ ኣገዳስነት ናይ ስኒት ወይ ከዓ ሰነዳት ናይ ስኒት ተቐባልነቱ ኣብ ኤርትራውያን በቲ ዝወሓደ መልክዑ እውን እንተኾነ ኣብ ሃገራዊ ስኒት ኣብ ምምጻእ ክጻወቶ ዝኽእል ግደ ንምድህሳስ እዩ ማለት እዩ። ስለዚ ናይ ሎማዓንቲ ኣጋይሸይ ከምዚ ትርእይወን ዘለኹም ኮርዒዳታት ደቂ ኣንስትዮ ዶክተር ሳራ ዕቑባይ፣ ከምኡ እውን ወይዘሮ ኣበባ ኣብርሃ፣ ከምኡ እውን ወይዘሮ ከውሰር ዓብዱራሕማን እየን ምሳይ ዘለዋ። ኣነ እውን ኣይ ቲንክ ክሳተፍ እየ ኣብቲ ዝርርብ ምስኣተን ሎማዓንቲ፣ ሓታቲት ጥራሕ ኮይነ ኣይወፅን እየ ማለት እዩ። እዚኣተን ደቂ ኣንስትዮ ትርእይወን ዘለኹም ካብቲ ኣበርቲዐን ዝቃለሳ ኣብ ናይ ስኒት ኣባላት እየን ኩላተን። ናይ ስኒት ኣባላት ኮይነን ኣብቲ መሪሕነት እውን ዝሳተፋ እየን ማለት እዩ። ዘበርክታ፣ ግደአን ዘበርክታ። ካብቲ ሓደ ስኒት ትገብሮ ንደቂ ኣንስትዮ ብማዕረ ኣብቲ መሪሕነት እውን ብማዕረ ብ50% ክሳተፋ ከም ዘለወን ካብቲ ትገብሮ እዩ። እዚ ከዓ ንመልክዕ ጥራሕ ዘይኮነ ብክእለተን፣ ብፍልጠተን፣ ብተመኩረአን ብኩሉ ማዕረ እቶም ደቂ ተባዕትዮ ኮይነን ማዕረ እቶም ኣሕዋተን ዝሳተፋ ደቂ ኣንስትዮ እየን ኣብዚ ዘለዋ ክብል እፈቱ። ማዕረ ማዕሪኡ ድማ ኣብ ካልእ ንጥፈታት ንደቂ ኣንስትዮ ኣሕዋተን ከመይ ገይረን በርቲዐን ክመጻ ከም ዘለወን ኩለን እዚአን ኣብዚአን ትርእይወን ዘለኹም ግደአን ዘበርክታን ዝጽዕራን እየን ኢለ ከፋልጠን ፈቱ ማለት እዩ። ስለዚ ኣጋይሽና እንቋዕ ደሓን መጻኽን። ኣባላት ስኒት ኮን ኣጋይሽ ኣይኮንክንን፣ ግን ሎማዓንቲ ደሓን ከም ኣጋይሽ ከነቕርበክን ኢና ማለት እዩ። ኣይ ቲንክ ሕጂ ብሌላ ክንጅምር፣ ብዶክተር ሳራ ክጅምር እሞ ሌላ ንሰማዕትና፣ መጺኽን ነርኪ ብርግጽ ትመጻእኹም ኩልኽን ንፈልጥኹን እዮም፣ ግን እቲ ሕጊ መታን ተኣሽሙ ክንገብር ቁሩብ ዘይነበሩ ዘይፈልጥኹን እውን ክርከቡ ስለ ዝኽእሉ፣ ዶክተር ሳራ ናባኺ ከብላ ሌላ ንሰማዕትና። የቐኔለይ ገነት፣ የቐኔለይ ከዓ ስኒት ሜድያ ከምዚታት ፕሮግራማት እንዳዳለኹም ናይ ህዝቢ ንቕሓት ክብ ንምባል፣ ዕላማ ስኒት ከዓ ምስ ህዝቢ ንምልላይ ትሰርሕዎ፣ ከይድኹምኩም ትሰርሕዎ ነዊሕ ጻዕሪ፣ ነዊሕ ግዜን ጻዕርን ዘድልዮ ስራሕ ትገብሩ ዘለኹም ከመስግነኩም ፈቱ። ኣነ ሳራ ዕቑባይ ኣስፋሃ ይበሃል። ምቕማጠይ ኣብ ማንቸስተር ዓዲ እንግሊዝ እዩ። ብፕሮፌሽን ወይ ብትምህርተይ PhD ኣለኒ ኣብ ኣፕላይድ ሊንጉስቲክስ። ከም ፕሮፌሽን ከዓ ኣካደሚክ እየ። ኣብ መጽናዕቲ ብዙሕ ግዜ ዝሳተፍ፣ መምህርናን መጽናዕትን እየ ዝሳተፍ። ኣብ ኣስመራ ዩኒቨርሲቲ ንነዊሕ ግዜ ምሂረ ነይረ። ብ2012 ከዓ መጀመርያ ማለት እዩ፣ 2012 ከዓ ካብ ዓደይ ከም ኩሉ ሰብ ተሰዲደ ወፂአ ኣብ ዓዲ እንግሊዝ ምስ ደቀይ ምስ ሓዳረይ ኣብ ዓዲ እንግሊዝ ይቕመጥ። ኣብ ሃገረይ ለውጢ ንምምጻእ ከዓ ብዓቕመይ የበርክት። ካብተን መስረትቲ ናይ ኔትወርክ ኦፍ ኤሪትሪያን ውመን ወይ መርበብ ኤርትራውያን ደቂ ኣንስትዮ ሓንቲ እየ። ኣብ ስኒት ከዓ ኣብዚ ናይ ኣባል መሪሕነት ከም ጸሓፊት ኮይነ ይሰርሕ ማለት እዩ። ኣይ ቲንክ እዚ ኣኽለ ንኸውን እዩ። Thank you. Thank you. ኣበባ ናባኻ ክቕጽል። ኦኬ፣ የቐንለይ። ብመጀመርታ ከምቲ ንሪኦ ማለት እዩ፣ እቲ ዝግበር ኣስተዋፅኦ ንቕሓት ክብ ንምባል ንመንእሰያት ንክስዕቡ፣ ተቐበልቲ ሕድሪ፣ ተቐበልቲ ሃገር ንክኾኑ ተዳልዮም ብንቕሓት ነቲ ክርከብዎ ነቲ ሃገር ዝግበር ዘሎ ኣስተዋፅኦ ብስኒት፣ ከምዚ ዶክተር ሳራ ክትብሎ ዝፀንሐት፣ ደጊመ የመስግን የንእድ ማለት እዩ። ብቐፃሊ እቲ በዚ እዋን እዚ ናይ በዓላት እዋን፣ ናብ ሓድሽ ዓመት ንሰጋገረሉ እዋን ከዓ ስለ ዝኾነ መጀመርያ ርሑስ ልደት እንኳዕ ኣብቅዓና ይብል። ነዚ ሕጂ ዘሎን ነቲ ቀፂሉ ዝመፅእ ልደት ናትና ንብሎ ማለት እዩ። ካብኡ ቀፂሉ እቲ ሓድሽ ዓመት ካብዚ 2020 ወፂና ናብ ሓድሽ ዓመት ክንሰጋገር፣ እዚ ዓመት እዚ ድማ ወረርቲ ዝዳኸምሉ፣ ሰላም ዝነግሰሉ፣ ለውጢ ዝመፃሉ፣ ፍትሒ ዝመፃሉ ዓመት ክኸውን በዛ ኣጋጣሚ ይምነ ማለት እዩ። ሰላም ሓሪምዎ ዘሎ ህዝቢ ሰላም ክረክብ። ብቐፃሊ ነብሰይ ንምፍላጥ ኣበባ ኣብርሃ በሃል። ኣብ እቲ ንኡስ ዕድመይ ከም ዝኾነ መንእሰይ ኤርትራ ናብቲ ናይ ናፅነት ምጉያይ ተጓይየ ናብ ቃልሲ ኣትየ ማለት እዩ። ተጋዳሊት ናይ ተጋድሎ ሓርነት ኤርትራ ፀኒሐ። ብዘጋጠመ ሕሱም ኩናት ሕድሕድ መዓት መንእሰያትን መዓት በላሕትን ዝበልዐ ድማ ብዘይ ምርጫይ ናብ ስደት ኣምሪሐ። ኣብ ስደት ከምቲ ኩሉ ዘጋጠመ ፃዕርታት ናይ ህይወተይ እንዳካየድኩ ደቀይ እንዳዓበኹ ክሳዕ መጨረሻ ስጋዕ እዚ ሕጂ ዘለኽዎ እዚ ዘሎ ጥፍኣትን ጥልመትን ንህዝቢ ኤርትራ ዘጋጠሞ ክሳዕ ጠጠው ድብል ፀፀረይ ይድርቢ ኣለኹ ማለት እዩ። ብቐፃሊ ከዓ ክሳዕ ተባሕጊጎም ዘልግሱ ክሳዕ ኣነ ብህይወት ዘለኹ ፀፀረይ ክድርቢ ምዃነይ ከዓ በዚ ኣጋጣሚ መብፅዓ ይኣቱ ማለት እዩ። ኣነ ዝቕመጦ ሕጂ ኣብ ስደት ኮይኑ ኣብ ሃገረ ካናዳ ኣብ ቶሮንቶ ይቕመጥ። ከምዛ ዝበልኳ እዚኣ ትመስል እታ ድሕረ ባይታይ ማለት እዩ። የቐንየለይ። የቐንየልና ኣበባ። ኮስተር። ኦኬ፣ ይስማዕ ኣሎ ሕጂ? ይስማዕ ኣሎ። ኦኬ፣ ሶሪ። ሶሪ። ቅድም ንኩላኻትኩም ትርእዩና ዘለኹም ኣብ ፌስቡክ ይኹን ዋላ ብዙም ሰላም ክብለኩም ይፈቱ። ምዉቕ ሰላምታይ ይብፃሕኩም። ሰላም ዓለይኩም ንኩላኻትኩም። ነቶም ኣመንቲ ክርስትና ድማ ሎማዓንቲ the day after Christmas ርሑስ ኣውደ ዓመት፣ ርሑስ ሆሊደይስ ይግበረልኩም ይብል። ኣነ ሽመይ ከውሰር ዓብድራሕማን ዓብደላ ስራጅ። ሕጂ ኣብ ፊኒክስ ኣሪዞና ኣለኹ፣ ወይ ጥቓ ፊኒክስ ቻንድለር ትበሃል ዓዲ። ኣብ ኣስመራ ተወሊደ፣ ጓል 6 7 ዓመት ኣይመላእኩን ነይረ። ካብ ኣስመራ ወፅየ ማለት እዩ። ብዙሕ እታ ኣስመራ ይፈልጣኒ፣ ግን መብዛሕትኡ እቲ ዕድመይ ኣብ ስደት እዩ ነይሩ ማለት እዩ። ቅድም ሱዳን፣ ድሕሪኡ ስዑድያ፣ ድሕሪኡ ኣብ ካናዳ። ኣብ ካናዳ ኣብ ዊኒፔግ ነይረ ማለት እዩ። ኣብኡ ትምህርተይ ወዲኤ፣ ሃይ ስኩል ይኹን ወላ ዩኒቨርሲቲ። ዲግሪ ናተይ ኣብ ኢንዳስትሪያል ኢንጂኒሪንግ እዩ። ሕጂ ስራሐይ ድማ ከም ኳሊቲ ማኑፋክቸሪንግ ኢንጂኒር ይሰርሕ ኣለኹ ማለት እዩ። ካልእ እንታይ ኣሎ ካልእ ክብሎ ዝደሊ? ብታ ትከኣለኒ ንእሽተይ ዓቕሚ ክሕግዝ ይፈቱ። ፍትሒ ክመፆ ነዚ ተወፅዐ ህዝቢ ኤርትራ፣ ነዚ ዘሎ ስርዓት ኣብ ኤርትራ ድማ እንሻኣላህ ክፈርስ እቲ ተስፋናን ፃዕርናን እዩ። Thank you. Thank you. I think ኩለን ተላለየና ነው። ካብ ቀፃሊ ትርእዩኒ ኢኹም ኣብዚኣ ማለት እዩ። ግን ነቲ ተኣሽሙ ንምሕላው ኣነ እውን ንእሽተይ ሌላ ክገብር ማለት እዩ። ገነት ብርሃነ እየ። ኣብ ደቀ ምሓረ ተወሊደ ዓብየ። ኣብ ንኡስ ዕድመ ከዓ እቲ ከተማታት ብህዝባዊ ግንባር ምስ ተታሓዘ ቀያሕቲ ዕምባባ ኮይነ። ኣብ ግዜ ምዝላቕ ከዓኒ ምስቲኦም ዘዝለቑ ከይደ ማለት እዩ። ቀያሕቲ ዕምባባ ደቀ ምሓረ ኮይነ ኣብ ቤት ትምህርቲ ሰውራ ተማሂረ። ኣብ 83 ንዘመተ ምጥፋእ ማህምነት ኢሉ ናብ ከበሳታት ምስ ኣውፃና ህዝባዊ ግንባር ኣብኡ ብምልሻ ስርናይ ተማሪኸ እንደገና ንኣስመራ ኣትየ ማለት እዩ። ብድሕሪኡ ናብ ስደት መፅየ ናብ ኣሜሪካ ድሕሪ ናፅነት 96። ኣብዚ ከዓኒ ከም ኩሉ ህዝቢ ስደተኛ ኮይነ ነብር ኣለኹ ማለት እዩ። ኣብዚ ቃልሲ ካብ 2019 እየ ዳርጋ ንጥፍቲ ኮይነ ማለት እዩ። ካብ 2010 ድሕሪ ናይ ኣይከሰርናን ብምልኡ ኣብቲ ናይ ድሕሪት ክምለስ ብምልኦም ስድራይ ሰለስተ ኣሕዋትን ኣደይን ኣብቲ ቃልሲ ንጡፋት ኢና ማለት እዩ። ኣደይ በቲ ትገብሮ ዝነበረት ንጡፍ ስራሕ ናይ ሓፋሽ ውድባት ካብ ደቀ ምሓረ ክሕዝዋ ምስ ደለዩ ኢትዮጵያውያን ኣምሓሩ ማለት እዩ ሃዲማ ወፅያ። ስለዚ ብጅግንነት ናይ ኣደይ ብጣዕሚ እየ ዝሕበን። ናታ ክወስድ ከዓ ይፅዕር እምበር እኳ ክንደየናይ ከይክእሎ። ብዝኾነ ኣብዚ ሕጂ ኣብ ሲያትል ኣሜሪካ እየ ዝቕመጥ። ኣብ ሲያትል ከዓኒ ንጥፍቲ ኮይነ ምስቲኦም ዝቃለሱ ናይ ምንቅስቃስ ናይ ይኣክል ይነጥፍ ኣለኹ። ኣብ ስኒት ከዓ ምስዚአን ኣሕዋተይ ዓቕሚ ዘበርክቶ ከም ተማሃሪት ኮይነ ምስኣተን ይነጥፍ ማለት እዩ። ናታተን ክወስድ ከዓ ተስፋ ገብር። እዚኣ ትመስል። ስለዚ ኣብቲ ሌላ ክገብርኦ ዝፀንሓ እዚአን ብፆተይ ዳርጋ ኩለን ኣብቲ ቃልሲ ኣለዋ ማለት እዩ። ብፍላይ ኣነን ኣበባን ከዓ ኣብቲ ዝነበረ ሰውራ ኔርና ክንብል ንኽእል ተሳትፎ ጌርና። ሕጂ እቲ ሕቶና በቲ ናይ ቀደም ነይሩ ተዝኾንሲ ብኸመይ ናብ ሰውራ ተሰሊፍኪ ምበልና ኔርና ማለት እዩ። ሕጂ ግን እስከ ቁሩብ ምስዚ ዘለናዮ ኩነታት ምስዚ ናይ ስኒት ኣባላት ብምዃነን ምሳይ ዘለዋ ከዓኒ ብኸመይ ኢኽን ናብ ስኒት ክትፅምበራ መሪፅክን ትብል ሕቶ እዚኣ ናብ ኩልኽን ከብላ እየ። ብኣበባ ክጅምር እስከ። ናብ ስኒት ክትፅምበሪ ዝገበረኪ ኩነታት ወይ ርእይቶ እንታይ እዩ? እንታይ እዮም ኢልኪ ትሓስቢ እስከ እዚኣ? ብመጀመርያ ዳርጋ ኣነ ንጡፍ ቃልስታት ፀኒሕኒ ማለት እዩ። ብውደባ ይኹን ብነፃ ይኹን ፀረ እዚ ዲክታተር ኣብ ኤርትራ ዘሎ ብዝተፈላለየ መንገድታት ድማ ካብ ምፍታን ድዩ ካብ ምቅላስ ድዩ ዓቕመይ ዝፈቕዶ ጠጠው ኣይበልኩን። እቲ ኩሉ ግዜ ኣብ ጉዕዞ ቃልስና ከም ሓደጋ ከም ሽግር ኮይኑ ዝተረኣየኒ ነገር ተልዩ ግን ኩሉ ግዜ ንምንታይ እዩ ንሕና ሕቶና ሓደ ተኮይኑ ናይ መፃኢና ድማ ሓደ ተኮይኑ ንምንታይ ኢና ብሓባር ክንሰርሕ ፀገም ኮይኑና ዘሎ? ብፍላይ እቲ ካብ ንግሆ ትሒዙ ዝፀናሓና ግርጭታት ድዩ ፀገማት ድዩ ምብትታን ድዩ ኣብ ሓሳብ ዘይምጥማር ድዩ እቲ ቀንዲ ፀገምና ንሱ እዩ ኢለ ኣተኪረ ማለት እዩ። ኩሉ ግዜ ብዛዕባኡ ብከምኡ ከመይ እዚ ጉዳይ ክፍታሕ ዝኽእል ፅባሕ ክንሰጋገር እንተኮይና ሃገር እውን ክንሰርሕ እንተኮይና ሲ ሓደ ኣብ ቃልሲ እንታይ እዩ እቲ ከምኡ ክገብረና ዝኽእል ፅባሕ ከ ከመይ ጌርና ኢና ንኩላትና ከሳተፍ ዝኽእል ሃገር ክንሰርሕ ንኽእል ዝብል ኩሉ ግዜ ኣብ ሕልናይ ኣሎን ነይሩን ማለት እዩ። እቲ ሓደ ዝተረኣየኒ ካብ ስኒት ኩላትና ኣብ ሓደ ሓሳብ ክንመፅእ ከም ዘይንኽእል ብሩህ ገይሩ ኣቐሚጥዎ ስኒት ማለት እዩ። ግን ምስቲ ኩሉ ፍልልያትና ግን ሓንቲ ሕጋዊት ሃገርን ንፀባወረላ ሃገርን ክንሰርሕ ግን ከም ንኽእል ኣብቲ ፅሑፉ ኣብቲ መኸትኡ ኣብቲ ቃልሱ ኮፍ ኣቢልዎ ማለት እዩ። ሕጂ ኣነ እዚ ንዓይ ኩሉ ክስታይ ገይሩለይ። እዚ ኣገባብ ቃልሲ እዩ ንህዝቢ ኤርትራ ክድሕኖ ዝኽእል ሃገር ክሰርሕ ብቕዓት ከረክቦ ዝኽእል ሓሳብ ኣምፂለይ ማለት እዩ። ምክንያቱ ምስቲ ኩሉ ንገብሮ ኣስተዋፅኦ፣ ምስቲ ኩሉ ንገብሮ ፃዕሪ፣ ምስቲ ኩሉ ንጓየዮ፣ ምስቲ ኩሉ ለይትን መዓልትን ብዛዕባ ሃገርና ንሰርሖን ንሞቶን ኣብ ብዙሕ እዋን ግን ከምቲ ዝድለ ውፅኢት ንስእነሉ ኣብ ዝበዝሐ ግዜ፣ ኣብ መብዛሕትኡ ግዜ ድማ ሓድነት ንገብር ንመስል፣ ጉባኤ ንገብር ንመስል፣ ፅንሕ ብዝበለ መንገዲ ድማ ፍልልያት ዘለዎ ሽግራት የጋጥሙና። ስለዚ እቲ ኩሉ ነገር ፍልልያት ክነጥፍእ ከም ዘይንኽእል ሓደ ርዱእ ነገር ገይሩ ቀሚጥዎ ኣሎ ስኒት ማለት እዩ። ፍልልያት ሃብቲ ምዃኑ፣ ፀጋ ምዃኑ፣ ንሓንቲ ሃገር መለለይኣን መፍለጢኣን ምዃኑ፣ ንኩሎም ሓሳባት ክትፃወር ከም ትኽእል፣ ኣብ መጨረሻ ግን ተንጠልጢላ ትኸደሉ መንገዲ ግን ሕጊ ምዃኑ ኣብሪሁ ማለት እዩ። እቲ ናይ ስኒት መፅናዕቲ፣ እቲ ናይ ስኒት ጉዕዞ፣ እቶም ናብ ስኒት ብሓንጎሎም መፂኦም ነቲ ነገር ዘረክብዎን ዘብርህዎን ማለት እዩ። ስለዚ ኣነ እዚኣ እምነተይ ሓንቲ ነገር ኣብዛ ሃገር እዚኣ ኣብ ቃልሲ ሓደ መጀመርያ ናይ ርእይቶ ፍልልያት ክንገብር ክፍቀደልና ንኩላትና ማለት እዩ። እዛ ሃገር እዚኣ ብመንገደይ ኪዱ፣ እዚኣ እያ እታ ቅንዕቲ፣ በዚኣ ተደይከድኩም ፀላእቲ ኢኹም ዝብል ኮፍ ኣቢልና ኣለና ኣብዚ ሃገር ማለት እዩ። እቲ ዝዓበየ ሽግርና ስለ ዝኾነ ከዓ ኩላትና ክንነብረላ ስለ ዘይከኣልና እታ ምድራዊት ሲኦል ዳርጋ ተበታቲንና ፋሕ ኢልና እዚ ዘለናዮ ኮይንና ኣለና ማለት እዩ። ስለዚ ከም ኩሉ ዓለም ሕጂ እውን ክንጥመር እንተኮይንና እዚ ስኒት ኣውፂዎ ዘሎ መምርሒ፣ እዚ ስኒት ኣውፂዎ ዘሎ መግለፂ መብርሂ ንኩላትና ዋላ እንተዘይፈተናዮ ዋላ እንተዘይደለናዮ ካብኡ ወፂና ካልእ ክንገብር ንኽእል ኢለ ኣይኣምንን እየ ኣነ። ንምንታይ ሓደ እቲ ክንፀባወር ከም ዘለና፣ ክንሳነ ከም ዘለና፣ ብዘራኽበና ክንሰርሕ ከም ዘለና፣ ብዘራኽበና ሃገር ክንዕቅብ ምዃንና፣ ፅባሕ ድማ ንፍልልያትና ናይ ሰባት ሓድነት ምፍጣር፣ ናይ ሓደ ርእይቶ ዘለዎም፣ ናይ ሓደ ሓሳብ ዘለዎም ምእካብ ካብ ምዃኑ ተሪፉ ኣብ ፍልልያት ዘተኮረ፣ ድሕረት ሃገር ዘተኩር መትከል ሕጋውነት ዘልበሰ ፍልልያት ክፃወር ዝኽእል ስኒት ክንፈጥር ግን ንኽእል ኢና ከም ኩሉ ዓለም ማለት እዩ። ንሕና ብዕጫና ተረቲዕና ንኸይንሰማማዕ ዝተፈጠርና ህዝቢ ይኮና። ኣብ መብዛሕትኡ እዋን ግን ሓንቲ ፍልይ ዝበለት ሓሳብ ካብ ገለ ሓሳባት ካብ ገለ ጉጅለታት ክረአ ከሎ እቲ ዝበዝሐ ከሰማምዕ ዝኽእል ክነሱ ኣብታ ደይተሰማምዕ ግን ኩላትና ብዙሕ ኣብኡ ተኪርና ስለ ንጨቃጨቅ። ስለዚ እቲ ኩሉ ግዜ ስኒት ኮፍ ኣቢልዎ ዘሎ መን እዩ ክመፅእ ነዛ ሃገር፣ መን እዩ ክመርሓ ነዛ ሃገር፣ እዚ ርእቶ እዚ ክኣቱ ክእል ድዩ ብዛ ሃገር? ኣይገስ ምርጫ ይብልናን ማለት እዩ። ኩሉ ርእቶታት ኣብቲ ሃገር ክኣቱ ኣለዎ። ፅባሕ ግን ነዚ ህዝቢ እዚ ንቕሓቱን ዓቕሙን ክብ ኣቢልና ኣበሪኽና ንሱ ዝመረፆ ሕጊ ተመርኪሱ ንሱ ዝመረፆ እዩ ነዛ ሃገር እዚኣ ከድሕና ዝኽእል ማለት እዩ። ስለዚ ኣብዚኣ እንተ ደኣ ሽግር ኣለና ግን ኩሉ ግዜ ክንሰርሕ ኢና፣ ክንብተን ኢና፣ ክንከይድ ኢና፣ ክንምለስ ኢና። እዚ ዝዓይነቱ ኩነታት እዩ ኣነ ኣብ ስኒት ቀንዲ ንዓይ ዝማረኸኒ ነገር እንተሃልዩ እዚ ሓሳብ እዚ እዩ ማለት እዩ። እዚ ሓሳብ እዚ፣ እዚ ርእቶ እዚ፣ እዚ መፅናዕቲ እዚ ንህዝቢ ከድሕን ይኽእል ኢለ ካብቲ ዝኣመንኩሉ እሞ ኣብኡ ድማ ካብዚ ወፅየ ናብቲ ወፅየ ኣብቲ ቃልሲ እየ ዘለኹ ማለት እዩ። ግን ብዝያዳ ነቲ ፋሕ ብትን ኢሉ ዘሎ ሓይልታት ሲ ከመይ ገይሩ እዩ ተኣኪቡ ኣድሚዑ ፅባሕ ውሕስነት ዘለዎ ሃገር ክሰርሕ ዝኽእል ኢለ ዝኣመንኩሉ ስኒት እዚ መፀንበረይ ፍሉይ መግበሪኡ ድማ ነዚ ኣነ ኩሉ ግዜ ደተኩረሉ ማለት እዩ። የቐኒየለይ። Thank you። ዶክተር ሳራ ናባኺ ከብላ እዛ ሕቶ። ሚት ኣለኺ። ያ። ኣነ ከዓ ካብ ኤርትራ ምስ ወፃኹ ዋላ ኣብቲ ኣብ ኤርትራ በቲ ዝነበረኒ ቁሩብ መንገድታት ማለት እዩ ነይሩ፣ ንቁሩብ ኣክሰስ ናብ ኢንተርነት ዝነበረኒ፣ እንታይ ይግበር ከም ዘሎ ኣብዚ ደገ፣ እቲ ቃልስታት እንታይ ይመስል ኣሎ፣ ቁሩብ ይርኢ ስለ ዝነበርኩ፣ ብዙሕ ተስፋ ነይሩኒ። ምስ ወፃእኩ ግን ተረኣኹ፣ ፓርትታት ፋሕ፣ መዓት ፓርትታት፣ ኩሉ፣ እቲ ሓደ ጸላኢኡ ገዲፉ ኩሉ ኣብ ክንዲ ንቕድሚት ዝርኢ፣ ናብ ጎኒ ዝቋየቕ፣ ናብ ጎኒ ዝጓነጽ፣ በቃ ነጻጊ ዝኾነ ኣተሓሳስባታትን ኣረኣእያታትን ኣነ ፈልጥ፣ ንዓይ ስምዑኒ ከምዚ፣ ኣብ ሓፍትና ክትብሎ ዝጸንሐት ከምኡታት፣ ምስ ረኣኹ ቁሩብ፣ ንባዕለይ፣ ሰንቢደ። ሰንቢደ፣ በቃ እቲ ሓንቲ ኩሉ ግዜ ፓሽኔት ዝነበርኩላ ብዛዕባ መሰል ናይ ደቂ ኣንስትዮ፣ ኣብኣ ኣተኪረ ብኣኣ ገይረ፣ ቁሩብ ክስታይ ከበርክት ኢለ፣ ተበጊሰ። እዛ ናይ መርበብ፣ ናይ ኤርትራውያን ደቂ ኣንስትዮ ኣብኣ ተሳተፍ ነይረ። ድሓር ግን እዚኣ ናይ ስኒት፣ ስታዲ ግሩፕ ከላ ማለት እዩ፣ ኣብቲ ካልኣይ ፌዝ ከላ ምስ ተፀዋዕኩ ማለት እዩ፣ ምስ ተዓደምኩ፣ መፅናዕቲ ደኣ ናተይ እውን ብፕሮፌሽነይ እንድዩ፣ እሱ እንድዩ እቲ ናተይ ትምህርተይ ክእለተይ እሱ እንድዩ። ስለዚ ኣብኡስ ከበርክት ይኽእል ይኸውን እየ ኢለ፣ ሕራይ ኢለ ኣትየ ማለት እዩ። ምክንያቱ መፅናዕታዊ ጉጅለ ስለ ዝነበረ። ድሓር ግን እቲ ኣብኡ ዝረኣኽዎ፣ ተወፋይነት፣ ኣብኡ ዝረኣኽዎ፣ ኣውንታዊ፣ ኣብ ሓደ፣ ኣብ ዕላማ፣ ኣብ ምርድዳእን እቲ ሓደ ነቲ ሓደ ኮንቪንስ ክገብሮ፣ ከረድኦ ደኣ እምበር ክመልኮ ወይ፣ እቲ ሓሳቡ ክሰርቆ ዘይኮነስ ብዘይ ንሕስያ፣ ክካታዕ፣ ሓሳቡ ኣብ ባይታ ኣቕሪቡ፣ ጭብጥታት ኣቕሪቡ ክምጉት ክካታዕ ኩሉ ሰብ ምስ ረኣኹ፣ ብጣዕሚ ተሓጒሰ። ከምዚ እንድሕሪ እዚ እንዲ ደኣ፣ እቲ መሰል ዝበሃል ደኣ እዚ እንዲ፣ እዚ እንዲና ስኢንና ዘለና፣ ኢለ፣ ብጣዕሚ፣ ተሓጒሰ፣ መሲጡኒ ካብኡ ክጸንሕ ክሳዕ መወዳእታ እውን ወሲነ። ድሓር ናብዚ፣ ምንቅስቃስ ምስ ተቐየረ እውን፣ እዚ፣ ስኒት መሰል ወዲ ሰብ እምነ ኩርናዕ ዝገበረ ምንቅስቃስ ክኸውን፣ ኣብ ሕጊ ዝተመርኮሰ ምንቅስቃስ ክኸውን፣ ማንም ሰብ ዋና መሰሉ ባዕሉ ምዃኑ ዘረጋግጽ፣ ባይታ ስለ ዝፈጥር፣ ንዓይ ብጣዕሚ ካብቲ ንዓይ ዘውፃኒ ንሱ እዩ። ንነብሰይ ክውንና ስለ ዘይከኣልኩ፣ መሰል ስለ ዘይነበረኒ፣ ኣብ ድላየይ ክኣቱ፣ ኣብ ድላየይ ክወፅእ፣ ኣብ ድላየይ ቦታ ክሰርሕ መሰል ስለ ዘይነበረኒ፣ ድላየይ ክዛረብ እውን መሰል ስለ ዘይነበረኒ፣ ካብ ዓደይ እቲ ዘውፃኒ ንሱ እዩ። ደቀይ መሰለን ተሓልዎም፣ ደቀይ ኣይንኸይድን ኢና ኣገልግሎት ኢሎም ክነብሩ ከም ዘይክእሉ ምስ ፈለጥኩ፣ መሰል ከም ዘይብለይ ምስ ፈለጥኩ ኣነ ወፅየ። ስለዚ እዚ መሰል ወዲ ሰብ እምነ ኩርናዕ ዝገበረ ቃልሲ እዚ ቁኑዕ ምዃኑ ተረዲኡኒ። እቲ ናይቲኦም ኣብቲ ኣባላት ዝነበሩ እቲ ተወፋይነት፣ እቲ ምፅውዋር፣ እቲ ናይ ምክታዕ ባህሊ ከዓ ናይ ብሓቂ መሲጡኒ። ኣብ ስኒት ኮይነ ቁሩብ ከበርክት ኢለ ክቕፅል ወሲነ ማለት እዩ። ብከምኡ ኣብ ስኒት ኣለኹ። Thank you። ከውሰር፣ ናባኺ። ኦኬ፣ thank you ገነት። ቅድም እቲ ኣተኣታትዋ ከመይ ኢለ ናብ ስኒት ኣትየ፣ of course ቅድሚ 2 ዓመት ይኸውን ኣብቲ ናይ ስኒት ስተዲ ግሩፕ እንኮላ፣ ስኒት ከም ሪሰርች ዓይነት ስተዲ ግሩፕ እንኮላ ሽዑ ተደዊሉለይ ማለት እዩ። ዶክተር ሰላሓዲን ኑር ደዊሉለይ፣ ኣብ ከምዚ ክትሳተፊ ደልየኪ ኣለኹ፣ ኣብ ሓደ ግሩፕ ናይ መፅናዕቲ ናይ ከምዚኣ ዶኪመንት ኣላ። ሕጂ ኣነ ሽዑ ኣይፈልጥን ነይረ ብዙሕ ብዛዕባ ስኒት ከም ዘላ ኣብዛ ዓለም ከማን ኣይፈልጥን ነይረ፣ ግን ንሱ ነጊሩኒ ማለት እዩ። እሞ ኣነስ ብዙሕ ናይ ፖለቲክስ ብስለት ስለ ዘይብለይ ሲ እንታይ እሞ ከበርክት ገለ ኢለ ቁሩብ እንታይ ዝበሃል ሪዘርቬሽንስ ነይሩኒ፣ ግን ንሱ ኢንከረጅ ገይሩኒ ማለት እዩ። እተዊ ረኣዮ፣ ሪሰርች እዩ ዝግበር ዘሎ፣ ተሳተፊ። ኣብቲ ከምዚ ዙም ሚቲናት ነይሩ፣ ብዙሕ ኣኼባታት ይካየድ ነይሩ፣ ኣብ ሰሙን ሓንሳብ፣ ኣብ 2 ሰሙን ሓንሳብ ነይሩ። ኣብኡ ንመጀመርታ ግዜ ኣትየ ማለት እዩ። እቲ ተኣታትዋ ከምኡ እዩ ነይሩ። ዳሕራይ ቀስ ብቐስ ነቶም ሰባት ምሳይ ዝሰርሑ ነበሩ ክፈልጦም ክኢለ፣ ብጣዕሚ ፕሮፌሽናልስ ምዃኖም፣ እቲ ነገር ድማ ኩሉ ብዛዕባ ሪሰርች ናይ ኤርትራ ኣብቲ ግዜ እቲ፣ ከመይሲ ኤርትራ በቲ ሪሰርች ዝገበርዎ ሽዑ ፌይልድ ስቴት ወይ ድማ እንታይ ይበሃል ስንኩፍ ዓዲ ምዃና ብከምኡ ተረዲእኒ። ብዙሕ ድማ ካብቲ ሪሰርች ዝተፃሓፈን ዝገበርዎን ብዙሕ ክመሃር ክኢለ ማለት እዩ። እቲ ናተይ ኣተኣታትዋ ንስኒት ከምኡ ነይሩ። እቲ ሪዝንስ ዋይ ኣነ ኣብ ስኒት ፀኒሐ ክሳብ ሕጂ፣ ናምበር ዋን እተን ፋይቭ ፒለርስ ንብለን፣ እተን ፋይቭ ቀንዲ ዓንድታት፣ ንሳተን ዓጊበለን ማለት እዩ። ኣይትፈልጥወን እንተኾንኩም ዳሕራይ ክንዘክረን ማለት እዩ። ኣብ ቅድመይ ኣለዋን ሕጂ፣ ግን ንሰን እየን the most important ማለት እዩ። እተን ሓሙሽተ ብዛዕባ ቋንቋ፣ ብዛዕባ ብሄራት፣ ብዛዕባ ኩሉ ነገራት መሰል ናይ ወዲ ሰብ ስለ ዝሕልዋ፣ እዚ ሓደ። ካልኣይ ድማ እቲ 50%፣ 50 ካብ ሚእቲ ክርስትያን፣ 50 ካብ ሚእቲ ሙስሊምስ፣ 50 ካብ ሚእቲ ደቂ ኣንስትዮ፣ 50 ካብ ሚእቲ እዚታት ካብ ከበሳ፣ ካብ ገለ፣ እዚ ኩሉ እቲ 50 ካብ ሚእቲ ዘይኮነስ እቲ ረፕረዘንቴሽን ክህልወካ እንከሎ፣ ኣብቲ ግሩፕ ክትሪኦ እንከለካ፣ ኣብቲ ማሕበር፣ ኣብቲ ውድብ፣ እቲ ኣነሲ ረፕረዘንትድ እየ፣ ኣነስ ንዓይ ዝመስል ሰብ ኣሎ ክትብል እንከለካ ኢምፖርታንት እዩ ንገሊኡ ሰብ። ስለዚ ንሱ ፈትየዮ ማለት እዩ፣ ካብቲ ዝፈተኽዎ ናይ ስኒት። ካልእ ድማ እቲ ኩሉ ኣርባዕተ ሰነዳት ዶኪመንትስ ስኒት ዘውፅኣቶ፣ ንሱ ድማ ብጣዕሚ ዓመታት፣ 2 ዓመት ገለ ዝተሰርሐሉ፣ ብክንደይ ክኢላታትን ብስለት ናይ ፖለቲክስ ዘለዎምን ፍልጠት ዘለዎምን ታሪክ ዝፈልጡን፣ ኣብቲ ናይ ፖለቲክስ ብዙሕ ዓመታት ዝሰርሕሉ ንሳቶም ስለ ዝፀሓፍዎ ነቲ ዶኪመንትስ ኣንቢበዮ ድማ፣ ንሱ ድማ ዓጊቡኒ። እቲ ሪሰርች ብዙሕ ስራሕ ተሰሪሕሉ፣ ብዙሕ ፃዕሪ ተገይሩሉ። ካልእ ድማ ስኒት ሚድያ፣ ኦኬ፣ ስኒት ሚድያ ከምዚ ሕጂ ዘካይድዎ ዘለዉ ኣክቲቭ ምዃኖም፣ ከይተሓለሉ ከይደኸሙ፣ ብዩቱብ ይኹን ብኣጋይሽ ምምፃእ ይኹን ብዝኾነ ዓይነት መንቅሒ ነቲ ሰብ ፃዕሪ ዘካይድዎ እሞ ከይደኸሙ፣ ደኺምና ከይበሉ፣ መበል ክንደይ ዓመት ኮይኑ ኣሎ ሕጂ። ንስኺ ገነት ትፈልጢ ትኾኒ ካባይ ንላዕሊ። እዚ የሐጉሰካ። ንምንታይ? ኩሉ ግዜ you are in touch with the public ማለት እዩ። ኩሉ ግዜ ኣብ ፌስቡክ፣ excuse me፣ ኣብ ፌስቡክ ትወፅእ ኣለኻ፣ ኣብ ዩቱብ ነቲ ሰብ ተንቅሖ ኣለኻ እምበር ንሾው ኦፍ ኣይኮነን። እቲ ናይ ስኒት ሚድያ ኣለና መበሊ ይኮነን። ነቲ ሰብ ከመይ ጌርና ነንቅሖ፣ ብፖለቲክስ ከመይ ዝኣመሰሉ ፈላጣት ኤክስፐርት ዝኾኑ ኣብቲ ናቶም ፊልድ ስኒት ሚድያ ኢንተርቪው እንዳገበሩ ይካየድ ኣሎ ስካብ ሕጂ ማለት እዩ። እዚ ዘሐጎሰኒ ማለት እዩ። ካልእ ድማ ኣነ ካብ ኩልኻትክን ኣብዚ ዘለኽን ኣድቫንቴጅ ዘላትኒ ምስቶም ስኒት ሊደርሽፕ ካብ ዓዲ ናብ ዓዲ ንገይሽ ነርና ኣብ 2018 2019 ዝተፈላለየ ዓድታት ከይደ ሆስት ይገብሮ ነቲ ፓብሊክ ፎረም ይኹን ዋላ ፓብሊክ ዲስካሽን፣ በዓል ዳላስ ከይድና፣ ላስ ቬጋስ፣ ሂውስተን፣ ስለዚ ብዙሕ ዓድታት ከይድና። ንሱ ድማ እቲ ትምህርቲ ነቲ ሰብ ምንቃሕ መላለዪ ስኒት እንታይ እያ፣ what does it stand for? እዚ ድማ ኣሐጒሱኒ ምስኦም ስለ ዝተሳተፍኩ ናይ ብሓቂ የኹርዓኒ የሐብነኒ። ምስኦም እንዳገሽኩ ብዙሕ ተማሂረ ማለት እዩ። ስለዚ ካልእ ድማ እቲ ናይ ብሓቂ ስኒት ዘፅንሓኒ ክሳብ ሕጂ እንታይ እዩ፣ ሲሪየስሊ ካብተን ኩለን ካልኦት ውድባት ዘለዋ ፖለቲካል ሙቭመንት ዘሎ ስኒት ነቲ ትራንዚሽናል ጋቨርንመንት ወይ ድማ ነቲ ኣፍተር ኢሳያስ ዝበሃል ኤራ፣ ፖስት ኢሳያስ ትሰርሓሉ ዘላ ሲሪየስሊ ክሳብ ሕጂ ከም ስኒት ዘሎ ኣይመስለንን። ብጣዕሚ ብፅሑፍ ጥራሕ ዘይኮነስ ብመፅናዕትታት ብዙሕ ፃዕርታት ይካየድ ኣሎ። ከመይ ጌርካ እቲ ትራንዚሽናል ጋቨርንመንት ከመይ ጌርካ ነቲ ቫኪዩም ፕላን ትገብረሉ፣ ትኽጥጠሉ፣ እዚ ስኒት ብጣዕሚ ብዙሕ ኤፈርት ተካይድ ኣላ። ንሱ ድማ ዘሐጉስ እዩ። ነዚ ኩሉ ርኤ ምስቶም ኩሎም ፕሮፌሽናል ዝኾኑ ኣብ ስኒት ከም ትሪእወን ዘለኹም ማሻላህ፣ በዓል ዶክተር ኣሳራ፣ በዓል ኣበባ፣ በዓል ገነት፣ በዓል ዶክተር እብራሂም ስራጅ፣ ካልኦት እውን ወዘተ፣ በዓል ሰንጋል ወልደ ትንሳኤ፣ ኩላቶም ቬሪ ፕሮፌሽናል ስለ ዝኾኑ ወላ እቲ ፍልልይ ተሎ ኣብቲ ኣተሓሳስባ ነቲ ፍልልይ ሲ ከመይ ጌርካ ነቲ ጋፕ ብሪጅ ትገብሮ ኢሎም ይፅዕሩ ይፍትኑ። ካልኣይ ሳልሳይ ራብዓይ ክሳብ ኣብ ስምምዕ ንበፅሕ። ሕጂ እቲ ካይድኦም እቲ ፕሮፌሽናሊዝም ናቶም ኣሐጒሱኒ። ስለዚ ፀኒሐ ኣለኹ ምስ ስኒት ክሳብ ሕጂ። የቐንየለይ። Thank you። ናተይ ተመክሮ ከዓ እምበር ኣብኡ ከለኹ ከመይ ኢለ ናብ ስኒት ተሳቲፈ ክገልፅ ማለት እዩ። መጀመርያ ኣብ ማስ ሚድያታት እየ ክከታተሎ ጀሚረ። እቲ ስኒት ዶኩመንት ናይ መፅናዕቲ ዶኩመንት ምስ ወደአት ዝገብርዎ ዝነበሩ ጎስጓስ ማለት እዩ። ንዕኡ ክሪኦ ከለኹ ብጣዕሚ እዩ ሰሓቢ ነይሩ ማለት እዩ። ብመፅናዕቲ ብምሁራት ወይ ከዓ ብመፅናዕቲ ዝተሰነደ እዩ ከዓ ነይሩ ኩሉ። ስለዚ ንፁር ዕላማን ወይ ከዓ ሮድ ማፕ ሒዙ ዝተበገሰ እዩ። መበገሲኡን መወዳእትኡን ኣነፂሩ ዝተበገሰ እዩ ስኒት ማለት እዩ። ከምዚ ዘን ኣሕዋተይ ክገልፆ ዝፀንሓ ከዓኒ ኩላተን ምፅእ ኢለን ናብቲ ሓላፍነት ዝመፃ ዘይኮና በቲ መፅናዕቲ ብኣኣተን ተኻይዱ እቲ መፅናዕቲ ከም ክገልፆ ዝፀንሓ ማለት እዩ። ስለዚ እታ ሓንቲ ካብ ዓርያ ትሐጉሰኒ ከዓኒ ንመሰል ደቂ ኣንስትዮ ብማዕረ ኣብቲ ምምሕዳር ክመፃ ምግባሩ። እሞ ብማዕረ ማለት ከዓ ስቕ ንኮፍ ምባል ዘይኮነ ብፍልጠተን ብዕምቀተን ብስርሐን ነቲ መፅናዕቲ እውን ከይኮነ ማዕሪኦም ተሳቲፈን ማዕሪኦም ሓላፍነት ከዓ ክሕዛ ከለዋ እዚ እውን ሓደ ካብቲ ዝሰሓበኒ እዩ ማለት እዩ። ከም ካልእ ክገልፆ ዝኽእል ኣብቲ ማስ ሚድያ ክንሰምዕ ከለና ዝበዝሕ ግዜ ኣብ ኤርትራውያን እንታይ ፍልልያት ርኢ ነይረ። ገሊኡ እንታይ እዮም ሙስሊም ዘየለዉ ኣብዚ ቃልሲ ወይ ኣብዚ ይኣክል ይብል፣ ገሊኡ ናይ ኣውራጃታት ምፍልላይ የምፅእ። ብጣዕሚ እዚ የሻቕለኒ ነይሩ ማለት እዩ። ከመይ ጌርና ኢና ክንጥርነፍ ዝብል። ሕጂ ኣብ ናይ ስኒት ክርኢ ከለኹ ግን ነዚ እውን መፍትሒ ገይራትሉ ማለት እዩ። ምክንያቱ ካብቲ መፅናዕቲ ዝገበርዎ ጀሚሮም እቲ መፅናዕቲ እንድሕር ደኣ ክትካየድ ኮንካስ እትዮም ሰብ መታሕት እዮም ዝያዳ ነቲ ናይ መታሕት ኩነታት ክፈልጥዎ ዝኽእሉ። እንታይ ፀገም ኣሎ፣ እንታይ ፅቡቕ ነገር ኣሎ፣ እንታይ እዩ እቲ ባህሊ፣ እንታይ እዩ እቲ ሕማቕ ባህሊ፣ ወይ ከዓ እንታይ በዚ ስርዓት እዚ እንታይ ግፍዕታት ይወርዶም ኣሎ። ኣዕርዮም ኣነፂሮም ከፅንዕዎ ዝኽእሉ እቶም ሰብ መታሕት እዮም ዝያዳ ዝፈልጥዎ ማለት እዩ። ነቲ ናይ ከበሳ እውን ብኡ መጠን እቲ በዓል ከበሳ እዩ ዝያዳ ክፈልጦን ከፅንዖን ክገልፆን ዝኽእል ነቲ ባህልን ነቲ ሽግር ኣብኡ ዘጋጥም በዚ ስርዓትን ማለት እዩ። ስለዚ እዚ ብክልቲኡ ብማዕረ ክሳተፍ ገይሩ ማለት እዩ። ናይ ከበሳን ናይ መታሕትን ኣባላት ብሓንሳብ ክሳተፍዎ፣ ብሓንሳብ ከዓኒ ከውሰር ገሊፃቶ ነይራ ቀድም ኣቢላ፣ ተሳታፍነት ናይ ኩልና ኣሎ ኢሎም ዝኣምኑሉ ወይ ከዓ ኩልና ንኣምነሉ ስለ ዝረኣኹ ብዚ፣ ስለዚ እቲ ኣብ ማስ ሚድያ ዝግበር ፍሕፍሓት ናይ ኣስላም የለውን፣ መታሕት የለውን፣ ክርስትያን የለውን፣ ካብዚ ውራጃ የለን፣ ካብቲ የለን ዝብል ንኩሉ ብንጹር ኣብቲ መጽናዕቲ ስለ ዘቐመጠቶ ስኒት ነዚ ደስ ኢሉኒ ኣትዮ ማለት እዩ። ክሪኦ ከለኹ ከዓኒ ኣብ መጀመርያ ዝተሳተፍኩሉ ጉባኤ ናይ ስኒት ኣብ ኦክላንድ እዩ ነይሩ። ኣብ ኦክላንድ ሕጂ ነቲ ዝገበርዎ ብማዕረ ኮይኖም መጽናዕቲ መሊሰ ከዓ እቲ ተሳታፊ ህዝቢ ክሪኦ ከለኹ ኣብ ካልእ ዘይሪኦ ኣብኡ ብማዕረ እቲ መታሕትን ከበሳን ዝበሃል ህዝቢ ብማዕረ ተሳቲፉ ክሪኦ ከለኹ ናይ ብሓቂ በቃ እቲ ህዝቢ እውን ሕጉስ ነይሩ። ምክንያቱ ልክዕ ኤርትራ ኤርትራ ትጨኑ ጉባኤታት ኢኻ ትርኢ እንድሕር ስኒት ኣላ ማለት እዩ። ብድሕሪኡ እውን ኣብ ሲያትል መፂኦም እውን ዝረኣኽዎ ብማዕረ ተሳታፍነት ናይ ሙስሊምን ናይ ክርስትናን ናይቲ ካልእ እውን ትርኢ ማለት እዩ። ስለዚ እቲ ዝሰርሕሉ ብመፅናዕቲ ዝተኻየደ እቲ ብማዕረ ሓላፍነት ምውሳድ ብማዕረ ተወከልቲ ምግባር ማዕረ ክንደይ ኣብ ባይታ እውን ሰሪሑ ብኣካል ክሪኦ ክኢለ ማለት እዩ። ስለዚ እዚ እውን ሓደ ካብቲ የዕርዩ ደስ ዝበለኒ እዩ ማለት እዩ። ስለዚ እዚ እዩ ዝያዳ ስሒቡኒ ኣብ ስኒት ክቕፅል ዝኸኣልኩ ይብል ኣነ እውን። ስለዚ እዚኣ እያ ማለት እዩ። ሕጂ ከምቲ በዓል ከውሰር ኩልኽን ሰለስቴኽን ኣብቲ ናይ ስኒት መፅናዕቲ እውን ዝተሳተፍክን ኢኽን ማለት እዩ። ሕጂ ኣብኡ ከም ተሳተፍክን መጠን ስኒት ከም ሓሳብ ወይ ከዓ እቲ ስኒት ዶኩመንት ኣብ ኤርትራውያን ፅቡቅ ተቐባልነት ከም ዘለዎ እዩ ዝረአ ማለት እዩ። ነዚ ተቐባልነት እዚ ብኸመይ ትግምግሞ? እሞ ከዓ ደኺምክናሉ ሰሪሕክናሉ ስለ ዝኾንክን ንስኻትክን እቲ ብማዕረ ተሳቲፍክን ኣብቲ ብዓቕምክን ዝኽእሎ ዝተሳተፍክናሉ ኢኽን። ስለዚ እቲ ዘፅናዕክንኦን እቲ ዝሰራሕክንኦን ኣብ ህዝቢ ፅቡቅ ተቐባልነት ከም ዘለዎ እዩ ዝግለፅ። ብኸመይ ትግምግሞ? ናብ ኣበባ፣ ናብ መን ይፈይስከ? ናብ ዶክተር ሳራ ዋላ ጀምርልና እዚኣ። ኦኬ። ብመጀመርያ እዚ ፅሑፋት እዚ ክዳሎ ከሎ ክኢላታት ካብ ኩሉ ክፍልታት ናይ ኤርትራ ወይ ካብ ኩሉ ብሄራት ወይ ካብ ክልቲኡ ሃይማኖታት ናይ ኤርትራ ተዓዲሞም ዝተዳለወ እዩ። ነዊሕ ግዜ ንነዊሕ ሰዓታት ሰሙናዊ እንዳተኻታዕካ ዝተዳለወ ብኣፍልጦ ዝተገበረ ስራሕ እዩ። ስለዚ ንሕና መሰረቱ ከምታ ኣብታ ኣነ ሕጂ ዝነበርክዎ ጉጅለ ልክዕ ኣነ ንዓይ እንታይ ይደሊ ኢለ እቲ ኣነ ንዓይ ፅቡቅ ዝደልዮ እቲ ንዓይ ጎዲሉኒ ኢለ ዝሓስቦ ንህዝበይ ከዓ ከም ዝጎደሎ ሓሲበ ብምርኣይ ኩልና ከዓ በብኸምኡ በብሸነኽና ብኸምኡ እንዳረኣና ተኻቲዕና ፅሑፋት ዝተመርኮሰ ዝቅድሜና ካልኦት ካብዚ ካልኦት ሃገራት ክኢላታት ናይ ካልኦት ሃገራት ናይ ኤርትራውያን ክኢላታት ዘዳለውዎ ፅሑፋት ተወኪስና ኢና ኣዳሊናዮ። ስለዚ ክምስ ኣዳለናዮ እማመ ጥራይ እዩ ነይሩ። ናብ ህዝቢ ቀሪቡ ከዓ ቅድሚ ናብ እቲ ኮንፈረንስ ምቕራቡ ኣብ በብወገኑ ኣብ ዝተፈላለየ ቦታ ንካልኦት ክኢላታት እዚ ኣዳሊና ኣለና እሞ እስከ ርእይዎ እንታይ ይመስል፣ ንዓና ዶ ይመስል፣ ነቲ ንሕና ንደልዮ ዶ ይመስል፣ እዚ እንታይ ይመስል ተባሂሉ ናብ ዝተፈላለዩ ክኢላታት ውልቀ ሰባት ወይ ጉጅለታት ከይዱ ኩሎም በብወገኖም ሪኦም ርእይቶታቶም ዝሃብዎ ኣብኡ ኣትዩ እንደገና ናብ ህዝቢ ቀሪቡ ማለት እዩ። ኣብ ህዝቢ ከዓ ተቐባልነት ረኺቡ ንኽትግበር ክንሰርሓሉ እቲ ህዝቢ ሓቲቱ ማለት እዩ፣ ከነተግብሮ ሓቲቱ። ናይ ስኒት ፅሑፋት ብኣፍልጦ ዝተሰርሑ ብክኢላታት ዝተሰርሑ እዮም። 100 ካብ 100 ጎደሎ የብሎምን ክበሃል ኣይከኣልን። ምክንያቱ ምስ ግዜ ምስ ኩነታት ሓደሽቲ ነገራት፣ ሓደሽቲ ፀገማት፣ ሓደሽቲ ኣተሓሳስባታት ክመፅእ ይኽእል እዩ። ግን ከም እማመ እዞም ዶክመንታት እዚኣቶም ንዓና እንታይ እዮም? ከምቲ ዓንቶ ከውሰር ክትብሎ ዝፀንሐት እቲ ዝገበርናዮ ቅድሚ ሕጂ ድሕሪ ናፅነት ዝገበርናዮ ጌጋ፣ እቲ ቀደም ብግዜ ሬፈረንደም ብግዜ ፌደሬሽን ዝገበርናዮ ጌጋ፣ እሱታት ከይንደግም፣ ድሕሪ ናፅነት ዝገበርናዮ ጌጋ ከይንደግም፣ እሞ ኣብዚ ሕጂ ዘለናዮ፣ ኣብዚ ሕጂ ኤርትራ ወዲቓቶ ዘላ፣ ኣብዚ ሕጂ ህዝባ ወዲቕዎ ዘሎ እንደገና እዚ ስርዓት እዚ ምስ ከደስ እንደገና ተመሳሳሊ ጌጋ እንተ ደኣ ጌርናስ መውፅእ እውን የብልናን ዝብል እምነት ሒዝና ኣብኡ ከይንወድቕ መሊስና ኣብቲ ጭቃቲ ከይንወድቕ እሞ ካልኣይ ሻዕ ከይነርገፅ። ስለዚ ህዝብና ብኣፍልጦ ክሰርሕ ኣለዎ። ህዝብና ዝደልዮ ከተግብር ክኾነሉ ኣለዎ። ክኢላታት፣ ፖለቲከኛታት ወይ ሰበስልጣን ዘይኮኑስ ባዕሉ ዝደልዮ ክኸውን ኣለዎ ብዝብል እምነት ወይ ብዝብል ድርኺት እዩ ተሰሪሑ። ከምኡ ስለ ዝኾነ ከዓ ዘንበቦ ሰብ ርእይቶ ይህብ፣ ግን እዚ ጌጋ እዩ ዝብል ወይ እዚ ፅቡቕ ኣይኮነን ኢሉ ክዛረብ ኣነ ክሳዕ ሕጂ ኣይሰማዕኩን። ተቐባልነቱ ከም ዝበልክዮ ከዓኒ ፅቡቕ ተቐባልነት እዩ ዘለዎ። ምክንያቱ ህዝብስ ከምዚታት እዩ ዝደሊ፣ ስራሕ እዩ ዝደሊ ህዝቢ። ውድብ ኮንካ ተመስሪትካ ኮፍ ዘይኮነስ ክትሰርሕ ሓደ ነገር ውሕስነት ዘለዎ ነገር ከተርእዮ እዩ ዝደሊ ህዝቢ። ስለዚ ብከምዚ ብጣዕሚ ተቐባልነት ኣለዎ። ጥርኑፍ ስራሕ ካ እዩ፣ ጥርኑፍ ስራሕ እዩ። ልዕሊ ኩሉ ከዓ ኣብ ሰብኣዊ መሰል ዘማእከለ፣ ሰብኣዊ መሰል ዘማእከለ። ምክንያቱ ኩሉ ቃልስና ኮሊልና ኮሊልና ዜርና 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 ኣብ ሰብኣዊ መሰል ኢና ንመፅእ። ሰብኣዊ መሰል ስለ ዝተገፈፈ፣ ሰብ መሰሉ ስለ ዝተገፈፈ ኢና ኣብዚ ኩነታት እዚ ዘለና። ስለዚ ብሰብኣዊ መሰል እምነ ኩርናዕ ዝገበረ ስለ ዝኾነ፣ ናይ ኩሉ መሰል ክኽበር ዝነቐለ ከዓ ስለ ዝኾነ እቲ ፅሑፋትና ኣዝዩ ተቐባልነት ኣለዎ። ማለት እቲ ዝሓለፈ ጌጋታት ንኸይድገም ጥራይ ኢኻ ተብል። ስለዚ ውሕስነት ክኸውን ስለ ዝኽእል በዚ መንገዲ እዚ ንሕና ዝሰራሕናዮ ዶኩመንት ኣነ ዋላ ሕጂ ብሓቂ ተመሊስ ሓደ ሓደ ግዜ ገለ ነገር ደልየ ክሪኦ ከለኹ ይገርመኒ እዩ። ኣብቲ ዋላ ንድሕሪ ተመሊሰ እውን ከመይ ጌርና ሰሪሕናዮ ክዝክሮ ከለኹ ይገርመኒ። ን4 ሰዓት ን5 ሰዓት እንዳተኻታዕካ ሰንበት ሰንበት እንዳተኻታዕካ እሞ ኦኬ በቃ ሕጂ ተፈላለዩና ኢና ኣብዚ ሓሳብ እዚ በቃ ፅባሕ ኣይመፁን እዮም ወይ ፅባሕ ሰንበት ኣይመፁን እዮም ንትብልዮም ኮርዮም ኮይዶም እንደገና ሓሲቦም ይምለሱ ይምለሱ ሓሳቦም ኣብ ባይታ የፍስሱ እንደገና ከም ብሓድሽ ንካትዓሉ ብከምኡ እንዳተገበረ ዝተዳለወ ስለ ዝኾነ ኣነ ሙሉእ እምነት ኣለኒ። እዚ ዝደገ ዘሎ ጥራይ ዘይኮነስ ኣብ ውሽጢ ኤርትራ ዘሎ ህዝቢ እውን ነዚ ዘዳለናዮ ፅሑፋት ከም መወከሲ ተጠቂሙ ክሰርሓሉ ሙሉእ እምነት ኣለና ኣነ። የቐንየልና። ከውሰር ናባኸ ክብላ እዛ ሕቶ። ኦኬ። እቲ ሕቶ ከምቲ ተረዳእትኒ ሲ እቲ ተቐባልነት ዝረኸብክንኦ ካብ ሰብ እንታይ እዩ? ራይት? ብኸመይ ትግምግሞ እቲ ዘዳለኽንኦ መፅናዕቲ? ኦፍኮርስ ኣብቲ መፅናዕቲ እውን ተሳቲፍክን ንስኻትክን፣ ስለዚ ፅቡቕ ተቐባልነት ከም ዘለዋ እዩ ዝንገር ስኒት ኣብ ደገ ማለት እዩ። ብኸመይ ትግምግሞ ንስኻትክን? እቲ ፕሩፍ ናይቲ ፅቡቕ ተቐባልነት ካብ ሰብ ትረኽቦ ባዕሎም እዮም ዝነግሩኻ፣ ባዕሎም መፂኦም። ኣነ ከምቲ ዓንተ ወይ ዝጠቐስክዎ ሕጂ ኣብቲ መገሻታት ንኸዶ ነበርና፣ ክንደይ ነጊሮምና እዮም። ብጣዕሚ ሕጉሳት ኢና። ገሊኦም ከማን "This is the happiest day of my life፣ ናይ ብሓቂ ተስፋ ሂብኩምና።" ስኒት ሲ ዘይነበረና፣ ከምዚ ተስፋ ቆሪፅና ነርና እሞ ተስፋ ሂብኩምና። ከምዚ ዶክተር ሳራ ዝበለቶ፣ ወላ ኖ ኖ ሶሪ ገነት ዝበልክዮ፣ እቲ ኩሉ ክሕወስ እንከሎ ኣብቲ ኣኼባታት እቲ እስላማይ ኢልኪ እቲ ክርስትያን ኢልኪ፣ ካብ ኩሉ ዝተፈላለየ ሴክተርስ ናይቲ ሶሳይቲ ንሱ ኣሐጒስዎም። ንሱ ጥራሕ ዘይኮነስ እቲ ስኒት ኣብ ምንታይ ተመርኪሱ ኣብተን ሓሙሽተ ፒላርስ ዝጠቐስክወን ዓንተ ወይ ንሰን ድማ ኩላተን ብሓሙሽተን ብዛዕባ ሰብኣዊ መሰል እየን። ኦኬ፣ ቋንቋ ይኹን፣ ናይ ብሄር ይኹን፣ ናይ ረፊጂ ይኹን፣ ናይ ሂውማን ዲቨሎፕመንት ይኹን፣ ናይ ዝኾነ ይኹን፣ ግን እቲ መሰል ናይ ሰብ ክሕሎ ኣለዎ ዝብል እዚ ኣስሚራትሉ ማለት እዩ ስኒት። ተቐባልነት ድማ ከመይ ትሪኦ? ኣብ ፅሑፍ ኩሉ ግዜ ሕጉሳት ትሪኦም። ኣብ ተፈላለየ፣ ወላ ኣነ ሕጂ ዝገሽኩ ቦታታት ነይሩ። ሓንሳብ ኣብ ዊኒፔግ ከይደ ነይረ። ታክሲ ክልተ ግዜ ተሰቒለ። እትው ክብል ከለኹ ታክሲ ይርእዩኒ ምሽ፣ "እስኺ ደኣ ጓል ስኒት እንዲኺ" ዝበሉኒ እዋናት ነይሩ። ከም ብዙሕ ሰብሲ ከም ዝሪኦ ይገርመኒ ነይሩ። ክሳብ ሜይቢ ንእሽተይ ስሞል ታውን ኣበላ ትብል ምሽ፣ ግን ኣብ ዝተፈላለየ ቦታታት፣ ኣብ ዝተፈላለየ ዓለም ብዙሓት ናይ ስኒት ቪድዮታት ኣብ ዩቱብ ዝወፅእ ወላ ኣብ ፌስቡክ ዝወፅእ ትሪኦ። ከምኡ እውን ኣብ ተርኪ ኣብ ገለ ቦታ ተራኺበ ምስ ገሊአን ርኤናኒ፣ ምስ ረኣያኒ፣ "ንሕና ርኢናኪ ኣለና ኣብ ገለ ቦታ፣ ናይ ስኒት እንዲኺ፣ ኣብ ስኒት ኢና ርኢናኪ፣ ገለ ሕጉሳት ኢና ብኣኻትኩም ስኒት" ክብሉኻ እንከለዉ ደስ ይብለካ። ዘይትፈልጦ ስትሬንጀር። ፅቡቅ ኣለኹ። ስለዚ እቲ ተቐባልነት ክትሪኦም ከለኻ ኣሎ። ኦፍ ኮርስ ኩሉ ብምሉኡ ኤርትራዊ ክቕበሎ እዩ ናይ ስኒት ክትብል ኣይትኽእልን ኢኻ። ኣለዉ ዘይቕበልዎ፣ and that's their right ማለት እዩ፣ መሰሎም ማለት እዩ። እቲ ኤጁኬሽናል ሰሚናራት ተካይዶ ዘላ ስኒት ብጣዕሚ ሰብ ሕጉስ እዩ፣ ኩሉ ግዜ እዮም ዝከታተልዎ። ኣብቲ ቪወርሽፕ ክትሪእዎ ትኽእሉ። ከምኡ እውን እቲ ኣርባዕተ ዶኪመንት ተሰርሐ፣ እቲ ተፃዓረሉ፣ ንሱ ድማ ብዙሕ ሰብ ኣንቢብዎ እዩ። እንሻኣላህ ድማኒ ብዙሕ ስለ ዝኾነ፣ ገሊኡ 30፣ 40፣ 50 ፔጅ ስለ ዝኾነ፣ ሳመራይዝ ጌርና ክንዝርግሖ ኢና in the near future። ካልእ ተቐባልነት ናይቲ ሰብ ክትሪኦ ትኽእል ኣብ ምንታይ እዩ? ኩሎም እቶም ኣብቲ ሊደርሽፕ ዘለዉ ኣብ ስኒት ኣፕሮቻብል እዮም። እንታይ ማለት እዩ ኣፕሮቻብል ማለት? ድውል ኣቢልካ ክትረኽቦም ሲ ቀሊል። ድውል ኣቢለ ዶክተር ሳራ ከምዚኣ ሕቶ ኣላትኒ፣ ዝኾነ ሰብ can do that። ድውል ኣቢለ ናብ ኣበባ፣ ድውል ኣቢለ ናብ ገነት፣ ናብ ዶክተር ኢብራሂም ስራጅ ይኹን ወላ ዶክተር ሰላሕ። ስለዚ እቲ ከምዚ ፋር ኣወይ ገለ ዘይንፈልጦም ሰባት ገለ ዘይኮነስ ብኢሜይል፣ ብዋትስኣፕ ይኹን ብፌስቡክ ገለስ ክትረኽቦም ትኽእል ሰባት እዮም። ሕቶ ተለካ ብጣዕሚ ዌልካም ዝብሉኻ፣ ዝርሕቡ ሰባት እዮም። ስለዚ እቲ ተቐባልነት ብከምኡ ሪአዮ ማለት እዩ ኣብቲ ሕብረተሰብ፣ ኣብቲ ናይ ኤርትራውያን፣ ኣነ በቲ ናተይ ወገን ማለት እዩ። Thank you። Thank you። ኣበባ? ኦኬ፣ ወዲአን እንዴን ሕጂ እንታይ ክብል ኣነ ዳርጋ። ዋላ ኣስምርሉ፣ ድግም ድግም ኣቢልክ ስምር ኣስምር። ኣስምረሉ እየ እምበር። ብዝኾነ እቲ ናይ ኤርትራ ቀንዲ ፀገማ ሽግራ መሰል እዩ። መሰል ደቂ ሰባት ድረገፀት፣ ዜሮ መሰል፣ ብዜሮ መሰል ትልለ ገሃነም ዝኾነት ቦታ እያ እታ ንሕና ንፅዋዓላ ሃገር ማለት እዩ። ብድሕሪኡ ኣብ ቃልሲ ኣብ ዝኣተና እዋን፣ I think መበገሲ ቃልስና ካብ መሰረቱ መሰል እዩ። መሰል ንመሰል ዓቂንካ እዚኣ ተኣኽለካ እዚኣ በዚሓትካ ክትበሃሃል እሞ ፍትሒ እንዳደለኻ ማለት እዩ። ሕጂ እቲ ቀንዲ ፀገም ንሱ ኸውን። ኣብ ገለ እዋን ብዝያዳ ናይ ፍትሒ ሰባት ኢና ዝብሉ፣ ክንድዚ ብሄራት እየን፣ እዚኣ ከመይ ጌራ ብሄር ኮይና እሞ ብሄር እያ ክሳዕ ዝበለ ሓደ ህዝቢ መን እዩ ወሃብ እንከላል? መሰል እዩ ናይ ሓደ ህዝቢ። ወላ ሓደ ሰብ ንዑ ዝመስሎ መሰሉ ክሓትት ይኽእል እዩ። መሰል መዐቀኒ የብሉን። መሰል ኣንሊሚትድ እዩ። ዝኾነ ይኹን ነገር ማለት ክሳዕ ንሃገርን ንደቂ ሰባትን ዘይሃስን ዘየዕኑን ክሳብ ዝኾነ፣ ህዝቢ ኣብ ዝኾነ ይኹን እዋን፣ ኣብ ገለገለ እዋን ግን ንመሰል ደቂ ሰባት ክንነፍግ ወይ ከዓ ክንዕቅን ንርከብ ማለት እዩ። ኣብ ፍትሒ ንርከብ ሰባት ብዝያዳ ሕጂ እቲ ስኒት ዝወሰዶ መፅናዕቲ ኣብዚ ዝተመርኮሰ እዩ ነይሩ። በቃ ሳይንስ ዝኾነ ነዚ ኣየዋፅን እዩ፣ ፀገም ኣለዎ ዝበለ ቦትኡ ኣበይ ምዃኑ ስለ ዝፍለጥ ነቲ ፅሑፍ ድቃወሞ ሰብ ኣይትረክብን ኢኻ። ዳርጋ ጨሪስካ ድወፀ ይብሉን ድብል ኢኻ። መብዛሕትኡ ግን ሓደ ሓደ እቲ ፀገማትና እሞ ክስቶ ደኣ ኣብኡ እንታይ ደልዩ ከምዚ ዝኣመሰለ ሰብ ክስቶ ደኣ ከመይ ገይሩ እዩ ኣብ ስኒት ደሎ ምኻ እንታይ ድዩ መፀውዒ ናይ ስኒት ዳ? ስኒት ማለት ኩሉ ኣብ ሓደ መዐቀኒ ኣብ ሓደ እጀ ጠባብ ተሰፊና ዝኣኽለና ደይኣኽለና ተኸዲና ንኸይድ ሰባት ኣይኮና ማለት እዩ። ናይ ሓሳብ ፍልልይ ኣለና፣ ዝጠምረና ነገር ግን ኣሎ። ዝጠብረና ነገር ድማ ብሩህ መፃኢ ናይዛ ሃገር፣ ሕጊ ዝተመርኮሰት፣ ብመፅናዕቲ ብሳይንስ ደይተዋስን ተሓቁፍ ተማእክል ንደቂ ሰባት ኩሉ መሰላቶም ኣሳስያ ክትከይድ ትኽእል ዝተገብረ እየ። መፅናዕቲ ኣብ መሰረቱ መብዛሕትኡ እዋን ከምዚ ዝረአ ብተደጋጋሚ ነዚ መፅናዕቲ እዚ ኣዕሚቕካ ናብዚ ህዝቢ እዚ ንክሰፍር ማለት እዩ። እቲ ፀገም ዝመስለና፣ እቲ ሽግር ዝመስለና፣ ኦ ንሕና በቃ ንኸይንሰማማዕ ተሰማሚዕና ኢና መስለኒ ንዝብሉ ኣረኣእያታት ዳርጋ በዲህዎ እዩ እቲ ናይ ስኒት ክስታይ ማለት እዩ። እቲ ዝበዝሕስ ደሰማምዓና እዩ፣ ጥራሕ ኣብቲ ደሰማምዓና ክንሰርሕ ስለ ዘይንረከብ ጥራሕ እዩ ንዝብል መብዛሕትኡ እቲ ህዝቢ መብዛሕትኡ እዚ መፅናዕታዊ እዩ። እቲ መፅናዕታዊ ድማ ከምዚ ዝተባህለ እቶም ፕራይም ዝበሃሉ ናይዛ ሃገር ዓቕሚ ዘለዎም፣ እዛ ሃገር እዚኣ ስኒ ዓቕሚ ይኮነን ፀገማ፣ ነቲ ዓቕሚ ኣኪቡ ዘስርሕ እዩ እቲ ፀገም ኮይኑ ፀኒሑ ማለት እዩ። እቲ ዝግብኦ ሰብ ኣብቲ ዝግብኦ ቦታ ስለ ደይመፅእ እምበር እዛ ሃገር እዚኣ ዓቕምታት ዘለዎም እንኳን ንኤርትራ ሲ ንኣፍሪቃ ክመርሑ ዝኽእሉ ዓቕምታትን ክእለታትን ኣለውዋ። ጥራሕ ነስርሓዮም፣ ንጠቐመሎም። ኣብ መሰረቱ እቲ ህዝቢ መብዛሕትኡ ተቐባልነት ኣለዎ ብዛዕባ ስኒት ክብል እየ ዝደፍር። ቁሩብ እዚ ኣብ ዓለምና ኣጋጢሙ ዘሎ ወራር ናይ እዚ ቫይረስ ህዝቢ ክርእየካ ደሊ እዩ። ክርእየካ፣ ምስኡ ኮፍ ክትብል፣ ክትዛተይ፣ ኣብ ዓዱ ክትመፆ፣ ክትተባብዖ ይደሊ እዩ። ብኣካል ዳርጋ እቲ ቪርቹዋል ዝተሓላለፍ ኩሉ ይከታተሎ እዩ ተበልካ፣ መብዛሕትኡ ዳርጋ ዘይከታተሎ እውን ዘይተረድኦ ብዛዕባኡ ዘይብሉ ብኣካል ረኺቡ ንዝኾነ ይኹን ነገር ጎስጋስ ክትገብረሉ ከለካ ግን ኣይ ሆፕ እዚ ዝመፅእ ዘሎ 2020 ሓሊፉ እዚ ኩሉ ዘሎ ፀገማት ናይ ቫይረስ ድዩ ገለ ተበዲሁ ከምቲ ኩሉ ግዜ ዝሪኦ ኣብ ባይታ ዝወረደ ቃልሲ ከካየድ ስኒት ተስፋ ገብር ማለት እዩ። ንሱ ንምንታይ የህጥሮ እዩ። ክርእየካ ከሎ፣ ክትሓባበር ከሎ፣ ክመፅእ ከሎ፣ ክሓተካ ከሎ፣ ከዋጥረካ ከሎ፣ ዘይመስሎ ነገር ኣቕሪቡ ክዛረብ ከሎ፣ ነቶም ፅሑፋት ድማ ብስክሪን እንዳገበርካ ዝኾነ ይኹን ነገር እዚ ማለት እዚ ማለት እዩ ክትብል ከለካ ዳርጋ ዓቢ ሓገዝ ኣለዎ። ስለዚ ሕጂ እዚ ናይ ቫይረስ ኩነታት ተሓሊፉ ንሕና ከም ነዚ ቃልሲ እዚ ኣብ ውሽጢ ቃልሲ ከም ዘለና እሞ ብስኒት ንልለ ሰባት ከምቲ ክበሃል ዝፀንሐ ማለት እዩ። ኩላትና ብሓሳብ ብኣኽብሮት፣ ፍልልይ ተለውን ብኣኽብሮት፣ ስምምዕ ተለውን ብኣኽብሮት፣ ምክንያቱ ካብ ሎሚ ንፅባሕ ንርኢ ኣተሓሳስባ እዩ እቲ ዘሎ። እዚ ሎሚ ዘለና ፀገም ፅባሕ እውን እዛ ሃገር እዚኣ ፍልልይ ክትቅበል፣ ፅሮት ክህልዋ፣ ዓቕሚ ክህልዋ፣ ኣብ ሕጊ ክትምርኮስ፣ ዘይተናእስ፣ ዘይተዋስን፣ ዘይትሰጉግ፣ ዘይትቕንፅል ሃገር ክትሰርሕ ዘቕረበ መፅናዕቲ እዩ። ኣብ ርእሲኡ እቲ ናይ ሎሚ ሓሲቡ ፅባሕ እውን ፖስት ኢሳያስ ዘሎ ረጅም ክትሰጋገር እንተኮይና እዛ ሃገር እዚኣ ክትዳለወሉ ዘለዋ ነገር ኣሎ ማለት ክትሰጋገር እንድያ፣ ክትሰጋገር ዶ ትኸውን ኣይትኸውንን ዘሎ፣ ክትሰጋገር እያ እዛ ሃገር እዚኣ። ግን ከምቲ ክበሃል ፀኒሐ፣ ከምቲ ቅድሚ ሕጂ እውን ኣብ ታሪክ ብዙሕ ግዜታት ዝገበርናዮ ናይ ሎምን ናይ ፅባሕን ዝሓሰበ መፅናዕቲ ተዳልዩ ዘሎ። እዚ መፅናዕቲ እዚ ብምሉኡ እቲ ኣብ ቃልሲ ኣለኹ ዝብል ክጥቀመሉን ክረብሓሉን ኣነ በዚ ኣጋጣሚ ይፅውዕ ማለት እዩ። ናይ ሰባት ምልማድ፣ ናይ ሰባት ምልላይ፣ ናይ ሰባት ምፅዋዕ ካብኡ ወፂና ኣብ ሓሳብ ንጥመር ኣህዛብ ኮይና እዛ ፅባሕ ንሓልማን ንደልያን ዘለና ሃገር በዛ ዓይነት መሰጋገርን በዛ ዓይነት ኣካይዳን ክትሰርሕ ተስፋ ይገብር ማለት እዩ። መፃኢ ድማ ካብዚ ሕጂ ዘሎ ዓመት ወፂና ከምቶም ኩሎም ኣብ ቃልሲ ዘለዉ ማሕበራት ይኹኑ ውድባት ይኹኑ ምንቅስቃሳት ይኹኑ በዚ መጠን እውን ስኒት ጉባኤ እያ ገይራ ክትሰጋገር ከዓ ስለ ዝኾነት እዚ ኩነታት ኣብ ዓለም ዘሎ ናይ ቫይረስ ኩነታት ምስ ተበዲሁ ግን ብኣካል ምስ ህዝቢ ይህን ምሂን ምብሃል ክቕፅል ኣነ የተባብዕ ይላቦ ማለት እዩ። የቐንየለይ። ኧረ የቐንየለይ። ኩልኽን ዳርጋ ገሊፅክንኦ ኢኽን። ስኒት ብፍላይ ኣብዚ ሜድያ ከም ዘለኹ መጠን ብዙሕ ካብ ህዝቢ ደገፍ ወይ ካብ ሰማዕቲ ካብ ተኸታተልቲ ብጣዕሚ ፅቡቕ ደገፋት እየ ዝሰምዕ ማለት እዩ። ስኒት እትገብሮ ዘላ መፅናዕታዊ ትምህርቲ ዝኾነ ንመንእሰያት ትምህርቲ ክህብ ዝኽእል ተቕርብዎ ብጣዕሚ ፅቡቕ እዩ። ካብ ስኒት እዩ ተስፋና፣ ስኒት እያ ንስኒት ከተምፃሉ ትኽእል ነዚ ህዝቢ ኤርትራ ዝብል ብጣዕሚ ብዙሕ ደገፋት እየ ዝሰምዕ ማለት እዩ። ኣብቲ ትምህርቲ ናብ ንቡር ምምላስ ዝብል መደብን ንመንእሰያትን ንምሕያል ዝብል መደብን ሒዝና ኢና ንኸይድ ዘለና ማለት እዩ። ነዚ ከዓ ብጣዕሚ ብመንእሰያት ተቐባልነት ኣለዎ፣ ብዓበይቲ ተቐባልነት ኣለዎ፣ ብኩሉ ተቐባልነት ኣለዎ። ፅቡቕ ኣወንታዊ ዝኾነ ርእይቶታት እየ ዝቕበል ኩሉ ሳብ ማለት እዩ። ከም ዝርዳእኒ ናይ ስኒት ገምጋመይ ምዕቡል ፖለቲካ እያ ትጥቀም። ነቲ ዘሎ ስርዓት በዝን በዝን ንጸልኦ፣ በዝን በዝን ከዓኒ እዚ ከዓ ጽቡቕ ኣለዎ ኢላ ብንጹር ኣብቲ መጽናዕታ እተቐምጥ እያ ማለት እዩ። ከምቲ ክንብሎ ዝጸናሕና ንመንእሰይ ንምሕያል እውን ቀጻሊ ጎስጓስ ትገብሮ። እዚ እውን ሓደ ካብቲ ጽቡቕ ጎኑ፣ ካብቲ ጽቡቕ ገምጋም ዘለኒ እዩ ኣነ ማለት እዩ። ካልእ ስኒት ብዛዕባ ነብሳ እንተዘይኮይኑ ብዛዕባ ካልኦት ብዙሕ ኣይትዛረብን እያ ማለት እዩ። እዚ ማለተይ ስኒት እንታይ ክትገብር ኣለዋ፣ ኣብ ስኒት ምምፃእ፣ ኣብ ህዝቢ ኤርትራ ስኒት ምምፃእ፣ ኣብ መንእሰያት ንምንቃሕ እንታይ ክትገብር ኣለዋ እንተዘይኮይኑ ብዛዕባ ውልቀ ሰባት፣ ብዛዕባ ካልእ ውድባት ካልእ ርእይቶ ዘለወን ንምፍልላይ ዝኸውን ርእይቶታት ብዙሕ ኣይተምፅን እያ። ስለዚ በዚ ከዓኒ ጽቡቕ ታሽሙ ዘየነኣእስ ንካልእ ውድባትን ንውልቀ ሰባትን ኣይተነኣእስን እያ። ብኸመይ ናብኣ ከተምፅኦም ኣለዋ ጥራሕ እያ ትፅዕር ማለት እዩ። ብትምህርትን ብመፅናዕቲ ብንቕሓት ጎስጒሳ ብኸመይ ነቲ ዝተፈላለየ ሓሳብ ዘለዎ ናብ ሓደ ተምፅኦ ደኣ እምበሪ ነቲ ሓደ ውድብ ኣይተነኣእስን፣ ነቲ ሓደ ውልቀ ሰባትን ኣይተነኣእስን እያ። ስለዚ ኣነ እውን ዘለኒ ገምጋም ኣብቲ ስኒት እዚ እዩ ማለት እዩ። ስለዚ ናብ ዝቕፅል ሕቶ ቅድሚ ምስጋርና ሕጂ ንእሽተይ ዕረፍቲ ክንገብር ኢና። ተኸታተልትና ምሳና ክትፀንሑ ንዕድመኩም። ሰላም ሰላም ክቡራት ተኸታተልቲ፣ ተመሊስናኩም ኣለና። ኦኬ፣ እምበኣር ኣብኡ ከለና ክንቅፅል፣ ከምቲ ክትገልፅኦ ዝፀናሕክን ኩልኽን ስኒት ኣብ ናይ ህዝቢ ኤርትራ ስኒት ምምፃእ፣ ኣብቶም ተቓለስቲ ድዩ፣ ኣብ ውድባት ድዩ፣ ኣብ ህዝቢ ኤርትራ ድዩ፣ ስኒት ንምምፃእ እያ ብሰፊሑ ትሰርሕ ዘላ ኢና ክንብል ፀኒሕና እዩ። ብምኽንያት እዚ ኣብ ኢትዮጵያ ዝካየድ ዘሎ ውግእ፣ ገለ ክፋል ኤርትራውያን ብሓሳብ ብገፊሕ ተፈላለዩ ኣሎ ማለት እዩ። ብፍላይ ኣብ ማሕበራዊ ሚድያታት ክንዕዘቦ ከለና፣ ሰነዳትን ኣተሓሳስባን ስኒት ዶኩመንት ነዚ ፍልልይ እዚ ኣብ ምፅባብ እንታይ ግደ ክትፃወት ትኽእል? ብኻልእ ኣዘራርባስ ኣብዚ ግዜ እዚ ንሕና ከም ደለይቲ ፍትሒ ቀዳምነታትና ኣብ ምንታይ ክኸውን ኣለዎ ኢልና ኢና ንሓስብ ወይ ከዓ ምንታይ ክኸውን ኣለዎ ንብል? ከውሰር ናባኺ ከብላ እዛ ሕቶ። ኦኬ፣ I guess ውግእ ሕድሕድ ኢልክ ይብሽ ሓቲትክኒ? ኦኬ፣ ኣብኣ ኣላታ መልሲ። ኦልሬዲ ኣነ ከም ዝረኣየኒ ኣብኣ መሊስኪ ኣለኺ። ውግእ ሕድሕድ ኣነ ከምቲ ዝረኣየኒ፣ ውግእ ሕድሕድ ክትብል እንከለኻ፣ ትግራይ፣ ፕሮቪንስ ናይ ትግራይ ኣብ ኢትዮጵያ ዘላ፣ and እቲ ሓይልታት ናይ ኢትዮጵያን ጋቨርንመንት፣ እቲ ናይ ፌደራል ጋቨርንመንት ኣብ ክልቲኦም እዩ እቲ ነገር። ከምቲ ኣነ ዝረኣየኒ፣ ንሕና እንታይ ኣእተወና ባህሊት እየ። ሕጂ ዝዛረቦ ዘለኹ ብዛዕባ እንታይ ተረኺቡ ዳሕራይ፣ እቲ ግፍዕታት ተፈጸመ፣ ገለ ገለ፣ እዚ ዳሕራይ ዝመጸ እዩ። ግን ካብቲ መጀመርታ፣ ስኒት ሲ፣ ኣነ ከም ከውሰር ክዛረብ እንተኮይነ ዘእቱ የብልናን ኣብቲ ውግእ። እዚ ናይ ክልቲኦም እዩ። እቲ ናምበር ዋን ናትና ጸላኢ ኢሳያስ ነንቲ ናቱ ረጂም፣ እዚ እዩ ናምበር ዋን። እዚ እቲ ፕራዮሪቲ ናትና ክኸውን ዝግብኦ። ኣሕፅር ኣቢለ ክምልሳ እንተኮይነ ነታ ሕቶ። ሓንቲ ነገር ክብላ ዝደሊ ድማ እንታይ እያ፣ ክንፈልዮ ኣለና። እንታይ እዩ እቲ ወያነ ትግራይ፣ እንታይ እዩ እቲ ሻዕብ ናይ ትግራይ፣ እቲ ፒፕል ኦፍ ትግራይ። ጎረቤትና እዮም፣ ኣሕዋትና እዮም፣ ተዋሳሲብና ኢና ክሳብ ዝኣኽለና። ከም ሰብ ጥራሕ ዘይኮነስ ከም ጎረቤት ሲ ሕማቕ ኣይንትምነየሎምን። ኩሉ ሰላም ኢኻ ትደሊ ነቲ ዓዲ። ንሶም ሰላም ተረኺቦም ንሕና ሰላም ክንረክብ ኢና። ግን እንተ ደኣ ኣነ ኣንጻር ወያነ ትግራይ ተኮይነ ኣንጻር እቲ ሻዕብ ማለት ኣይኮነን። ኣነ ከምቲ ወያነ ትግራይ ክሰምዕ እንከለኹ፣ እዞም ዝምውልዎ ነበሩ ንትግራይ ትግርኝ፣ ዝምውልዎም ነበሩ ንኣጋዝያን ኣብ ማዓስከራት ናይ ላጅኢን ጌርና ክንጓሕፈኩም ኢና ዝብሉ ዝነበሩ ንገሊኦም ኤርትራውያን ማለት እዩ። እዚ ኩላህና ንፈልጦ ኢና። እዚ ኣነ ይረኣየኒ። ኦኬ፣ ሕማቕ ኣይትምነየሎምን እየ፣ ወላ ነቶም ወያነ ትግራይ ወላ ነቶም ሻዕብ ትግራይ። ግን ክንፈልዮ ኣለና። እዚ I stand with ትግራይ ዝበሃል ስሎጋን መሰል ናይ ብዙሓት ኤርትራውያን ኣብ ሶሻል ሚድያ ንሪኦ ዘለና እዩ። ጠጠው ከተብሎ ኣይትኽእልን ኢኻ። ግን ኣነ ከም ከውሰር I stand with Eritrea, I stand with Eritreans, I stand with ዝኾነ ነቲ ዓዲ ዘማዕብላን ነቲ ዓዲ ሰላም ዝህባን። ኦኬ፣ እንተ ደኣ ኣትዮም ተኮይኖም ካልእ ሕቶ እዩ። ግን እቲ ቤስ ናተይ እንታይ ዝብል፣ we should not be part of this war. I think ኣንቶይ ደርፊ ተስምዑና ነርኩም ናይ ወዲ ትካቦ፣ እንታይ ትብል፣ ኣንታ ወዲ ህዝቢ፣ እንታይ ጉዳይ ኣለካ ካብዚ ዝዓቢ፣ እንታይ ጉዳይ ኣለካ ካብ ሃገር ዝዓቢ ገለ ኢሉ ደርፍ ነይሩ። ናይ ብሓቂ እያ ትገርመኒ እቲኣ ላይን። ንምንታይ ናምበር ዋን ፕራዮሪቲ ንሕና እቲ ሃገርና ክኸውን ኣለዎ። ኦኬ፣ ከም ሰብ፣ ከም መሰል ዘለዎም ሰባት ናይ ሁማኒቴሪያን ምስኦም ክንከውን ንኽእል ኢና፣ ግን ኣብቲ ነገር ሲ ቱ ማች ክንኣቱ የብልናን ማለት እዩ። እዚ ናተይ ርእይቶ እዩ። እቲ ከመይ ጌርና ነቲ ዘሎ ፍልሊ ኣብ ሶሻል ሚድያ ንሪኦ ዘለና፣ ቬሪ ክሊር ዝኾነ ፍልሊ ድሕሪ እዛ ውግእ ዘሰንበደና ንክንደይ ካባና ማለት እዩ። እዚ ድማ እንታይ እዩ እቲ ፈውሱ? ናብቲ back to the basics፣ ከምዚ ኣርእስቲ ናይ ሎም መዓልቲ ማለት እዩ። Back to the basics ንሱ ድማ እንታይ ማለት እዩ? እቲ ፕራዮሪቲ ናትካ ክትፈልጦ ኣለካ። እቲ ፕራዮሪቲ ናሕና ከም ኤርትራውያን ነዚ ዘሎ ስርዓት ምፍራስ፣ ንኢሳያስን እቲ ናቱ ረጂምን ምፍራስ፣ እዚ እቲ ናትና ፕራዮሪቲ ክኸውን ዝግብኦ። ኦኬ፣ ካልእ ዝብሎ እንታይ እዩ? ክንሰርሐሉ ኣለና። ነቲ ድሕሪ ፖስት ኢሳያስ እቲ ቫኪዩም ከይመፅእ፣ ፖስት ኢሳያስ ኢራ ንሱ ክንሰርሐሉ ኣለና። ካብ ብሕጂ ፕላን ክግበሮ ኣለዎ፣ ከምቲ ዓንቲ ወይ ክገልፆ ዝፀናሕኩ ማለት እዩ። ካልእ ድማኒ ንቕሓት ብጣዕሚ ኢምፖርታንት እያ። ተዛሪብናሉ ኢና ኩሉ መዓልቲ ከመይ ስኒት ኣብቲ ንቕሓት ነቲ ሰብ ትሕግዝ ኣላ። ከተንቅሖ ተኾንካ ነቲ ሰብ ድማ ብሰሚናራት፣ ብቪድዮታት፣ ብኢንተርቪው፣ ንምንታይ ንቕሓት ከም ሰብሲ ብዙሕ ንቕሓት የብልና ናይ ፖለቲክስ ከምቲ ኣነ ዝሪኦ። ስለዚ ኩሉ ዋሕድ ነንኣሽቱ ስርክል ኮይኑ ኣብ ነናቱ ቦታ ሰርሕ፣ ንኣሽቱ ውድባት ግን ከም ሓበራዊ ዝኾነ ንቕሓት ኣብኡ ክንፅዕር ኣለና። ኣብኡ ግዜን ኤፈርት ከነርኢ ኣለና በሃሊት እየ። እምበር ካልእ ዝብሎ ኣነ እንታይ እዩ፣ ኣብቲ ሶሻል ሚድያ ንሪኦ ዘለና ብጣዕሚ የሕዝነካ። ኣብ ከምዚ ደረጃ ክበፅሕ እቲ ሰብ ግን we should be standing with Eritrea። ካብ ኩሉ ንሱ ወደሓንኩም። Thank you. Okay, thank you, ኮሰር። ኣበባ፣ ርእይቶ ክንሰምዕ ኣብዚ። ኦኬ፣ ካብ መሰረቱ ኣብ ጉዳይ ናይዚ ኩነታት ኣነ ዝሪኦ ማለት እዩ፣ ሓደ ስኒት ናይ መሰል እዩ መበገሲኡ። እዚ ኣብ ትግራይ ዝተኻየደ ኩነታት ከዓኒ ናይ መሰል ሕቶ እዩ ነይሩ ኢለ እየ ድኣምን። መሰሎም ናይ ምምራፅ፣ መሰሎም ነብሶም ክኢሎም ምንባር መበገሲኡ እሱ ኮይኑ፣ ግን ዳሕራይ እቲ ኩሉ ኩነታት ክንሪኦ ከለና እየ ድብል ኣነ፣ ብፍላይ እዚ ጉጅለ ኣብ ኣስመራ ዘሎ ጉጅለ ኩሉ ግዜ ኩናት እንዳማኻነየ ሓንቲ ነገር ከም ዘይተሰርሐ ን30 ዓመት ሒዙና እዩ፣ ጅሆ ሒዙና እዩ። እዚ መበገሲ ድማ እንታይ እዩ ዝኸውን ማለት እዩ? ናይ የመን ጉዳይ የምልከተናን እዩ ነይሩ፣ ግን ኣብኡ እቲና እዩ። ናይ ጅቡቲ ጉዳይ የምልከተናን እዩ ነይሩ፣ ግን ኣብኡ እቲና እዩ። ናይ ሱዳን ጉዳይ የምልከተናን እዩ ነይሩ፣ ግን ኣብኡ እቲና እዩ። ዋናታት ኣይኮናን ንኤርትራ ንሕና፣ ዋናኣ ህግደፍ እዩ። እዚ ህግደፍ ድማ ልክዕ ከምኡ ዝመስል ነዚ 2 ዓመት ክካየድ ዝፀንሐ ናይ ህውከት ምምፅሕታር ይረአ እዩ ነይሩ። እዚ ኩናት ካብ መሰረቱ ሰራሒኡ መስራቲኡ ህግደፍ ምዃኑ ማለት እዩ። ህግደፍ ምዃኑ ምክንያቱ ኣብ ጉዳይ ንሕና ሓንቲ ሃገር ኣብ ውሽጣ ሰላም እንድሕር ኣለዋ፣ ኣብ ውሽጣ እንድሕር ቅሳነት ኣለዋ፣ ርግኣት ኣለዋ፣ ኣብ ከባቢኣ ህውከት እንዳፃሕተረት ኩናት እንዳፃሕተረት ኣይትነብርን እያ። እዚ ናይ ኤርትራ ዕጫ ዕድል ኣጋጢሙ ዘሎ ሕጂ ብፍቶት ዘይኮነ ብዘይፍቶት ዝኾነ ይኹን ኩናት ከም ዝምልከተና ገይሩ እዩ ሒዙና ዘሎ ህግደፍ። ሕጂ ኣብዚ ንሕና ከም ደለይቲ ፍትሒ ኣነ ኣይምልከተናን ኢልና ክንሓልፎ ኣፀጋሚ እዩ ክኸውን ማለት እዩ። ኣብ ኩሉ ኩነታት ተሰኪሙና የእትወና ስለ ዘሎ ህግደፍ፣ እዚ ኩናት እዚ ግቡእ ኣይኮነን፣ ቁኑዕ ኣይኮነን ክንብል ከም ሰብ ይግበኣና ኢለ እየ ዝኣምን ኣነ። ኣብ ብዙሕ እዋን ከዓኒ ብግሉፅ ተዛሪበሉ እየ ማለት እዩ። እዚ ጉዳይ እዚ ንሕና ኩሉ ግዜ ኣብ ኩናት ዝፀሓተሩ ኣብ ከባቢና ያሬድ ኣይምልከተናን ኢልና እሞ ከም ዘይምልከተና ኮይኑ ሃገርና ንሃንፅ እንተንህሉ ክንደይ ፅቡቅ ነይሩ ማለት እዩ። ዋናታታ ክሳዕ ዘይኮና ንኤርትራ፣ ህግደፍ ክሳዕ ዝኾነ ዋናኣ፣ ግን ነዚ ኩሉ ዝካየድ ዘሎ ብህግደፍ ዝፀሓተር ዘሎ ኩናት ኣብ ከባቢና፣ ንሕና ሕጂ ዓረቕቲ ክንከውን፣ ሸምገልቲ ክንከውን፣ ሰላም ፀዋዕቲ ክንከውን መኣስ ምስ ተፀልአ፣ ኣብዚ ኩሉ ኩናት ዝፀሓተር ዘሎ ግን ደቅና ደቂ ደቅና ተሰኪምዎም እዩ ኣብኡ ዘጥፍኦም ዘሎ ማለት እዩ። ኣብኡ ፀንቱ ኣለዉ፣ ረብሓ ዘይብሉ ኩናት ኣእትዩ የጥፍኣና ኣሎ ህግደፍ ማለት እዩ። በዚ ምክንያት እዚ ድማ እዚ ጉዳይ እዚ ንዓና ይምልከተና እዩ። ርእይቶ ክንበሉ፣ ሓሳብ ክንበሉ፣ መርገፅ ክንወስደሉ ይግበኣና እዩ ዝብል እምነት እዩ ዘለና። ኣነ ኣፀቢቕና ኢና ክንምክተሉ ዘለና። ኣብ ከባቢና ሰላም ክርከብ፣ ብፍላይ እዚ ህግደፍ ዝበሃል ጉጅለ ዝኣትዎ ዝኾነ ፀበል፣ ዝወስዶ ዝኾነ ስጉምትታት ኣንፃሩ ብዕሊ ኣንፃሩ ጠጠው ክንብል ይግበኣና ማለት እዩ። ምክንያቱ ወራር እዩ። ኩሉ ግዜ ህግደፍ ንወራር ብኩናት እዩ ዝነብር። ኩሉ ግዜ ኩናት እንዳመኻነየ ኣብ ናይ ስልጣን መንውሒ ዕድላቱ እዩ ዝጥቀመሉ ንኩነታት ማለት እዩ። ነዚ ኩነታት እዚ ኣብ ውሽጢ ናይ ውሽጢ ጉዳይ ናይ ኢትዮጵያ ኮይኑ ነይሩ፣ ግን እዚኦም ክልቲኦም መራሕቲ ናይ ሓደ እዚ መራሒ ናይ ኤርትራን እቲ ሶኮል መራሒ ናይ ኤርትራን እዚ ኣብይ መሓመድን ክፀሓትርዎ ዝፀንሑ ኩነታት ግን ርኡይ እዩ ነይሩ። ኩናት ብረት ስለ ዘየበሉ እዮም እምበር ናይ ሜድያ ኩናት ኦልረዲ ኣካይዶም እዮም ፀኒሖም። ንዑ ንቃወሞ ፀኒሕና ኢና። ንዑ ክንቃወሞ ፀኒሕና ብጋህዲ። እዚ ዝካየድ ዘሎ ንረብሓ ኤርትራ ኣይኮነን፣ ንረብሓ ህዝብና ኣይኮነን፣ ንሰላም ዝፅዋዕ ኣይኮነን። ኣካይዳ እዚ ክሳዕ ኣብ ጀነቫ እውን ከይድና ኢና። እዚ ኖብል ፕራይዝ ዝተዋህበ ሰላም ኣበይ ኣሎ? ሰላም ኣይረኣናን ክንብል ፀኒሕና ኢና ማለት እዩ። ንሱ ሕጂ ኢንቮልቭድ ነርና ኢና ኣብቲ እዋንቲ፣ ይምልከተና ኢልና ስኒ ኢንቮልቭድ ኮይና ይምልከተና ኢልና ይገደፍናዮ። ይምልከተና እዩ እዚ ጉዳይ እዚ። እዚ ተዋሂቡ ዘሎ ናይ ሰላም ኖብል ፕራይዝ ተዋሂቡ ዘሎ ንኣብይ ኣሕመድ፣ ንሕና ኣበይ ኣሎ እቲ ሰላም? ሰላም ኣይረኣናን ክሳብ ሕጂ። ኣብ ጥፍኣት፣ ኣብ ፍርሒ፣ ኣብ ሽቆረራ፣ ኣብ ምህዳም፣ ኣብ ምርሻን ዘሎ ህዝቢ እዩ ማለት እዩ። ስለዚ ንሕና ከም ደለይቲ ሰላም መጠን ኣብ ከባቢና ዘሎ ሓዊ፣ ኣብ ከባቢና ዘሎ ባርዕ ንዓና ክፀልወና፣ ይፀልወና ኣሎ፣ ንጠፍእ ኣለና። ኣብዚ ኩነታት እዚ ሕጂ ንሕና ከም ደለይቲ ፍትሒ ብዓውታ እዚ ወራር እዩ፣ እዚ ፀረ ሰናይ እዩ፣ ፀረ ሰላም እዩ ክንብል ይግባአና። እቲ ኣብ ኩሉ ኩነታት ዝፀንሐ ከምቲ ካውሰር ዝበለቶ ሕጂ ናይ ወያነ ጉዳይ ኩላትና ኣብ መርገፅ ክንፈላለ ንኽእል ኢና፣ ኣብ ሓሳብ ክንፈላለ ንኽእል ኢና። That is fine። ሕጂ ግን ንፁህ ህዝቢ እዩ ዝጠፍእ ዘሎ፣ ቆልዓ ሰበይቲ እዩ ዝርሸን ዘሎ፣ ህዝቢ እዩ ዝፀንት ዘሎ። ኣብዚ ኣነ ዓገብ ግቡእ ኣይኮነን፣ ወራር እዩ፣ ህዝቢ ይጠፍእ ኣሎ፣ ሰላማዊ ሰብ ይፀንት ኣሎ ዝብል መርገፅ እየ ዝወስድ ማለት እዩ። በዚ ኣጋጣሚ በዚ ከዓ ክንሪኦ ይግባአና፣ ኩላትና ክንኩንኖ ኣንፃሩ ጠጠው ክንብል ይግባአና ዝብል ርእይቶ ኣለኒ ማለት እዩ። እዚ ድማ ሰብኣዊ መሰለይ፣ ሰብኣዊ ሓሳበይ፣ ሰብኣዊ መርገፀይ ይኸውን ማለት እዩ። ኣብዚ እዋን እዚ በዚኣ ክውድእ። ገነት ተፍቂድክለይ የኽብሮ እየ። ተፍቂድክለይ 1 ሰከንድ። የኽብሮ እየ ዝብሎ ዘላ ክብርቲ ሓፍተይ ኣበባ ኣይምልከተናን እዩ ባህሊት እየ። እቲ እዚ ናይ ሰብኣዊ ነገር ካልእ ስቶሪ ንሱ፣ እዚ ናይ ሂውማን ራይትስ ቫዮሌሽን እዚታት ካልእ። ከመይ ደኣ የመን ክትጭፍጨፍ እንከላ የመን ሲ ብስዑድያ ንሕና ደኣኒ ወላ ሓንቲ ቁሩብ ናይ ሂውማኒቴርያን ነገር ደኣ ዘይነርኢ ናይ ከምኡ ተኮይኑ ምስ ሶማል ክበኣስ እንከሎ ምስ ሱዳን ሃው ካም ናይ ትግራይ ሞር ተሰሚዕዎ ነቲ ኤርትራዊ ዋይ ማለት እዚ ቁሩብ ባላንስ ክኸውን ኣለዎ ኣተሓሳስባኻ እቲ ረኣያኻ ነቲ ነገር። ኣይምልከተናን እዩ፣ ኣይምልከተናን እዩ። ኣብ ተወፂዖም ድዮም ኦኬ፣ ግን እዚ እቲ ውግእ ናትና ኣይኮነን፣ ናይ ሕድሕድ እዩ። ፒሪየድ። ተወዲኣ። That's it። ኦኬ፣ ናብ ዶክተር ሳራ ካሕልፋ ድሓን ሚት ኣለኺ፣ ሚት ኣለኺ ዶክተር ሳራ። ኦኬ፣ ታንክ ዩ ገነተይ። ኣብዚ ጉዳይ እዚ ሲ ብዙሕ እንድዩ ተባሂሉ፣ ደለይቲ ፍትሒ ኢሎም ነብሶም ዝፀውዑ ዋላ ንሕና እውን ደለይቲ ፍትሒ መቃልስትና እዮም ንብሎም፣ ብዙሕ ኣዝዩ ዘሰክፍ ርእይቶታት ክወሃብ ፀኒሑ እዩ። ሓደ ግዜ ከማንሲ ግር ይብለካ። ኣብ ከምዚ ዲና ንኣምን ፍትሒ እንዳበልናስ ፍትሒ ዘይንገብር እንተ ደኣ ኮይንና ኢልካስ ግር ይብለካ እዩ። ግን ከም ስኒት ከዓኒ መሰል ዓንቶይ ከምቲ ዝበልኮ ሰብኣዊ መሰል እምኒ ኩርናዕ ዝገበረ ቃልሲ ስለ ነካይድ ማንም ሰብ ንርእይትኡ ዝኾነ ርእይቶ ክህልዎ ዝኾነ ኣረኣእያ ኣተሓሳስባ ክህልዎ መሰሉ እዩ። ስለዚ ኣነ ንትግራይ ይጥፍኡ ዋላ ወያነ ትጥፋእ ዋላ እዚ ደቅና ኣትዮም ኣብኡ ዝገብርዎ ዘለዉ ዝዋግእዎ ድዩ ዝገፍዕዎ ድዩ ዋላ ዝኾነ ዝግበር ዝበሃል ዘሎ ይገበር እንድሕር ኢሉ ሰብሲ ርእይትኡ እዩ፣ ኣተሓሳስብኡ እዩ። መብዛሕትኡ ግዜ ካብ ናይ ንቕሓት ፀገም ክኸውን ይኽእል ወይ ካብ ኣረኣእያ ወይ ከዓኒ ደቂ ሰባት ዝተፈላለየ ተመክሮ ኣለዎም። ኣብ ህይወቶም ብዙሕ ነገር ዘጋጠሞም ኣለዎም ወይ ዝተነገሮም ኣለዎ። ስለዚ ብዝተፈላለየ ምክንያት ዝተፈላለየ ርእይቶ ክህሉ ይግባእ እዩ። ግን ሓደ ግዜ ገሊኡ ኣብዚ ሕጂ ንኣብነት ኣጋጢሙ ዘሎ ግን ኣብ ኢትዮጵያ ሲ ልዕሊ 90,000 ኤርትራውያን ስደተኛታት ኣለዉ። ቆልዓ ሰበይቲ ኣለዉ። መብዛሕትኦም ቆልዓ ሰበይቲ እዮም። መናእሰይ ኣለዉ። ብዘይ ወለዲ ዝመፁ ትሕቲ ዕድመ ቆልዑት ኣለዉ። ኣብኡ ክእለዩ ኣብቲ መዓስከራት ክእለዩ ፀኒሖም። እዚ ውግእ እዚ መፅዩ ሰራዊት ኤርትራ ኣተወን ኢልካ ምሻይሉ ዓይንብለይ ስንብለይ ክትምጉት ከለኻ ዋ የሰክፈካ እዩ። የሰክፈካ እዩ ከምኡ ዝምጉት ሰብ ክትሰምዕ ከለኻ። ምክንያቱ ሓንቲ ስልኪ ደዊልካ ንስመራ ሓንቲ ቴሌፎን ደዊልካ ክረጋገፅ ዝኽእል ስለ ዝኾነ። ካልኦት ሃገራት እውን ሕጂ ተራእዩስ ብሳተላይት ተራእዩስ ካልኦት ሃገራት እውን ይምስክራሉ ስለ ዝኾና። ስለዚ ዓንተ ወይ ከምዚ ከውሰር ትብሎ ዝፀንሐት፣ ከምዚ ኣበባ እውን ክትብሎ ዝፀንሐት፣ ንዓና ቀዳማይ ፀላኢና ስርዓት ኢሳያስ እዩ። ቀዳማይ ፀላኢና ስርዓት ኢሳያስ ኮይኑ ንዕኡ ዘዕንትር፣ ንዕኡ ዘሐይል፣ እሞ ኣብ ሓቂ ዘይተመርኮሰ ከም ምርጫ ጌርካ ንዕኡ ከተጣቕዕ ብጣዕሚ ዘሰክፍ እዩ። ኣብ ከምኡ ከዓ ክንፈላለስ ኣይምተገባኣናን። ንዓና ንፀላኢና እቶም ቆልዑ ኣብኡ ከይዶም ዝዋግኡ ዘለዉ ኣደላቶም፣ ኣዲኦም ኣቦኦም ኣለዎም፣ ኤርትራውያን እዮም። ፅባሕ ንግሆ ትማሊ ጁን ጁላይ ንሳዋ ዝኸዱ ቆልዑት እዮም። ስለዚ እዚኣቶም ኣብ ውግእ ተጎቲቶም ክኣትዉ ከለዉ ኣብ ዘይመልከቶም ሲ ተመልኪቱና ማለት እኳ እዩ። እቶም ቆልዑት ምስ ኣተዉ፣ ደቅና ምስ ኣተዉ ተመልኪቱና፣ በቃ ንዓና ክምልከተና ጀሚሩ ማለት እዩ። ንዓና ክምልከተና ጀሚሩ፣ ደቅና ኣብኡ ከዓ ስለ ዘለዉ፣ ኣብቲ መዓስከር ከዓ ስለ ዘለዉ ንዓና የምልከተና እዩ። ከመይ ደቅና 90,000 ሲ፣ 90,000 ሰብ ቀሊል ቁፅሪ ኣይኮነን። ኣላይ ዘይብሎም ፋሕ ክብሉ ሲ ብጣዕሚ ዝሕዝን እዩ። ንዕኦም ኢልካ እኳ ነዚ ውግእ ዝስ ንኸይህሉስ ክትቃለስ እኳ ምተገበአ። ስለዚ እንታይ እዩ፣ ካብ ንቕሓት ድዩ ከምቲ ዝበልክዎ መሰል እዩ፣ ግን ካበይ እዩ ዝመፅእ እዚ ኢልካ ከዓ መፅናዕቲ ክግበረሉ ዘለዎ ነገር እዩ። እንተኾነ ግን ኣብዛ ሰዓት እዚኣ እዚ ቀዳማይ ፀላኢና እዚ ስርዓት እዚ ከሎስ ንዕኡ ክንድግፎ፣ እሱ ነሱ ዝገብሮ ዘሎ ከም ሓደ ዘይተገበረ ጌርካ ክትወስዶ፣ ከምቲ ዝበልክዎ ናይ ብሓቂ የሰክፈካ እሞ እቲ ከምኡ ዝብል ዘሎ ሰብ ከዓስ ናበይ ኢና ንኸይድ ዘለና ኢልካ ኮንሰርንስ ክህልወካ ናይ ግድን እዩ። ኣብ ስትራተጂ ግን እዚ ስትራተጂካዊ ሕርያ እንድዩ። ኣብ ስትራተጂ ግን ኣብ ስትራተጂ እንድሕር ተፈላለኻ ብሓደ ክትሰርሕ ዘለካ ዕድል ይፀብብ። ብጣዕሚ ከዓ እዩ ዘሕዝነካ። ምክንያቱ ኣተኪርካ ናብቲ ሓደ ፀላኢኻ ናብቲ ሓንቲ ዕላማኻ እንድሕሪ ክትከይድ ዘይትኽእል ኮንካ እሞ ዝመፀ የማንን ፀጋምን ዘጋጠመ ኩነታት እንድሕሪ ኩሉ ግዜ ኣረኣእያኻን ኣተሓሳስባኻን በትን በትን ዝፈኩስ ኮይኑ ወይ ናብኡ ገፁ ዝዝንብል እንድሕሪ ኮይኑ ከቢድ ሽግር ኣሎ ማለት እዩ። ስለዚ በቃ ንሕና ኣብዚኣ ክንፈላለ ኣይግባእን። ኣብዚኣ ሲ ክንፈላለ ኣይግባእን። እዚ ስርዓት እዚ ዘይግቡእ ስለ ዝገበረ ደቅና ኣብኡ ስለ ዝኣተው እዚ ጉዳይ እዚ ተመልኪቱና እዩ። እቲ ጉዳዮም ናይ ምርጫኦም ናቶም ምስቲ መንግስቲ ይምልከት፣ ግን ደቅና ስለ ዝኣተውዎ ንዓና ተመልኪቱና እዩ። ግን ብዓብኡ ኣስፋሕ ኣቢልና ከዓ ክንሪኦ ክንክእል ኣለና። እዚ ውግእ እዚ ሲ እዚ ውግእ እዚ ካበይ እዩ ዝመፅእ ዘሎ? እዚኦም ክልተ መራሕቲ እኮ፣ እዞም ክልቲኦም ውልቀ መለኽቲ እኮ ደፋእቲ ኣለዎም ብድሕሪኦም። ነዚ ዝደፍኡ ኣብቲ ከባቢ ውልቀ መለኽቲ ንክነግሱ፣ እቲ ከባቢ ኩሉ ግዜ እንዳተሓመሰ ካብ ኢዶም እንዳተመጠወ ክነብር ዝደልዩ ሃገራት ምዕራብ ኣለዉ። ስለዚ እዚኣቶም እንዳተደፍኡ እንዳተመወሉ ዝገበርዎ እዩ። እቲ ንባዕሉ እቲ ቀርኒ ኣፍሪቃ ዘሎ ብቐሊል ኣይኮነን። ኣብቲ ከባቢ ዕብለላ ንክህልዎም ዝፅዕሩ ባእታታት ወይ ሃገራት ስለ ዘለዉ እዩ። ስለዚ I think ኣፅቢብና ካብ ምርኣዩ ይመስለኒ ነዚ ውግእ እዚ ክትኩነን ከለኻ፣ እዚ ዝግበር ዘሎ ዓገብ ክትብል ከለኻ፣ ወያነ ክብለካ ሰብ ወይ ኩርኩር ወያነ ክብለካ ከሎ ሰብ፣ I think ካብ ኣፅብብ ኣቢልካ ምርኣዩ እምበር፣ ንዓናስ መን እንተሓየለ እዩ ዝጠቕመና፣ መን እንተሰዓረ ይጠቕመና ንዓና? ኣብዚ ቃልስና እዚ ሲ መን እንተሓየለ እዩ ዘርብሐና? መን እንተሓየለ ኢና ንዕወት ከ ንሕና? እንድሕሪ ብምሉኡ እቲ ከባቢና ብውልቀ መለኽቲ ብዲክቴተራት ተባሒቱ ሲ ከመይ ጌርና ኢና ተቃሊስና ክንዕወት ንኽእል? ክንዕወት ኣይንኽእልን ኢና። ስለዚ ማለት ኣግፋሕ ኣቢልና፣ ኣስፋሕ ኣቢልና ንዓናስ እንታይ የርብሐና ክንርኢ ክንክእል ኣለና። ማለት ሲ እንድሕር ሪኢኻስ ነባሪ ረብሓ እዩ ዘሎ እምበር ነባሪ ጸላኢ የለን ኣብ ፖለቲካ። ኣብ ፖለቲካ ሲ ሎሚ ይጸልኣካ፣ ጽባሕ ናትካ ኣላይ ይኸውን። ድሕሪ ጽባሕ ምሳኻ ይዋጋእ፣ ድሕሪኡ ከዓኒ ናትካ ኣላይ ኮይኑ ይመጽእ። ስለዚ ተቓላሳይ ከኣስ ንርብሑ እዩ ክቃለስ ዘለዎ። ንሕና እኮ፣ ህዝብና እኮ ኣብ on the verge of extinction እኮ እዩ በፂሑ ዘሎ። ንሕና ሕጂ 3.5 ሚልዮን ኢና ንብል፣ 3.5 ሚልዮን ዘለና ምን ኣይመስለንን ኣነ። ንጠፍእ ኢና ዘለና፣ ንጸንት ኢና ዘለና። ስለዚ ንሕናስ ብእንታይ የርብሐና ኢልና ክንርኢ ኣለና። ብድሕሪ እዚ ውግእ እዚ ኸ መን እዮም እቶም ዝደፍኡ ዘለዉ? ንምንታይ እዩ እዚ ከምዚታት ዘጋጥም ዘሎ? ንሄለ ናይ ሱዳን መፂኡ ኣሎ፣ ግብፂ ብድሕሪት ኣላ። እዚኣቶም ክልቲኦም ከዓኒ የዕራብ ሃገራት ይሕግዝኦም ኣለዋ። ስለዚ እቲ ንርኣዮ እሞ ናይ የመን ኣሎ ዘይተፈትሐ ክሳብ ሕጂ ዓመታት ገይሩ ዘሎ ናይ የመን ጉዳይ ኣሎ። ሶማል ስታቢሊቲ እውን የብሉን። ስለዚ እዚ ሲ ንምንታይ እዩ፣ ንምንታይ እዩ፣ ንምንታይ እዩ ተደልዩ? ቀርኒ ኣፍሪቃ ከምዚ ገይሩ ክናወፅ ሲ ንምንታይ እዩ ተደልዩ ኢልና መርሚርና ንዓና እንታይ የርብሐና ክንርኢ ክንክእል ኣለና። ቂምታታት ክህሉ ይኽእል እዩ ካብ ናይ ዓሰርተታት ዓመታት ዝመፀ፣ ግን ንሕና ካብ ትማሊ ክንመሃር ይግባኣና እምበር ኣብ ትማሊ ክንነብር የብልናን፣ ኣይንኽእልን ኢና ከዓ እምበር ዓቕሚ የብልናን። ኣብ ትማሊ ጥራይ እንድሕር ነቢርና ዓቕሚ የብልናን። ስለዚ ካብ ትማሊ ተማሂርና፣ ካብዚ ከባቢና ዘሎ ተማሂርና፣ ካብ መሰረት ናይቲ ጉዳይ ተማሂርና ንሕና ንዓና ዘርብሓና ውሳኔታት ክንፈጥር ይግባኣና። ተስፋ ገብር መቸም ተዛቲና ብዘተሲ እቲ ስትራቴጂካዊ ሕርያና ሓደ ንክኸውን ተዛቲና ክንፈትሖ ተስፋ ይገብር። ብመሰረቱ ግን ከምዚ ሕጂ ዋላ ኣብዚ ናይ ስኒት ሜዳ ክግበር ዝፀንሐ ኣብ ኢትዮጵያ ዘሎ፣ ኣብቲ ውሽጢ ኢትዮጵያ ዘሎ ነዚታት ነገራት ከም ጠንቂ ተወሰደ ማለት መመኽነይታ ክድለ ፀኒሑ እንድዩ፣ ነዊሕ ገይሩ ከምቲ ኣበባ ክትብሎ ዝፀንሐት፣ ግን ምኽንያት ዝገበረ ፀገማሲ እንታይ ይኸውን? ንሕና ኸ ንብድሕሪ ሕጂ ከምኡ ንኸይመፀና ኣብቲ መሰጋገሪ ግዜ ንዓና ከምኡ ንኸየጋጥመና እንታይ ክንገብር ኣለና ኢልና ካብኡ ክንመሃር ንኽእል። ግን ነዚ ኩነት እዚ ግን ደው ንኽብል ናይ ብሓቂ ኩልና ክንሰርሓሉ ዘለና ነገር እዩ። 90,000 ህዝቢ ቀሊል ኣይኮነን። ኣብታ ንእሽቶ ኤርትራስ 90,000 መንእሰይ ክትሓስብ ከለኻ ቀሊል ኣይኮነን። ስለዚ ኣነ ብኸምኡ እየ ዝሪኦ ነዚ ጉዳይ። ግን ኣብኣ ከለኹ ክፃጠላ ዝደሊ ናይ ስኒት ሓንቲ ካብቲ ኤም ፒላርስ ናይ ስኒት ሰናይ ጉርብትና ትብል ኣላ። ሰናይ ጉርብትና ረብሓኻ ሓሊኻ ሰናይ ጉርብትና እዚ ካብቲ ናህና ሓደ ፒላር ናህና እዩ። እዚኣ ክስቀጠለ ደሊ። ቴንክ ዩ። ኣነ እውን ብኣ ክጅምር ሓሲበ ነይረ፣ ኣብኣ ክስምረላ ማለት እዩ። ስኒት ኣብቲ መትከላታ ምስ ጎረባብቲ ሃገራት ይኹን ዋላ እውን ምስ ኤርትራውያን ውድባት፣ ምስ ውልቀ ሰባት፣ ምስቶም ዘይሰማምዑኻ ማለት እዩ፣ ልኡላውነት ህዝብን ሃገርን ኣብ ዘይትንክፍ መንገዲ ኣነፂርካ መሻርክቲ ክትገብሮም እውን ንኽእል ኢና ዝብል እዩ ኣብቲ ናይ መትከላት ናይ ስኒት ማለት እዩ። ብዓብዩ ድማ እቲ ናይ ደንቨር ማኒፌስቶ ድማ ናይ ሰብኣዊ መሰላት ማለት እዩ። ብፅቡቅ ትግምግሞ ወይ ከዓ ዘስፈረቶ ስኒት። ስለዚ እቲ ኣብ ናይ ሓባር ረብሓ ሚዛኑ ብዝሓለወ ክትሻረክን ክትሰርሕን ፀገም የብሉን ኢለ እየ ዝኣምን ማለት እዩ። እቲ ሚዛኑ ዝሓለወ እቲ ሓደ ንእሽተይ ዝረብሕ፣ እቲ ሓደ ዓብ ዝረብሕ ወይ ከዓ እቲ ሓደ ዓብ ዝረብሕ፣ እቲ ሓደ ንእሽተይ ዝረብሕ ኣብ ዘይኮነሉ መገዲ ናይ ጉርብትና ምሽራክ ክትገብር ፀገም ዘለዎ ኮይኑ ኣይስማዕንን። ልኡላውነት መሬትን ህዝብን ኤርትራ ብዘየስጋኣና የገድሰና እዩ። የገድሰና ስለ ዝኾነ ከዓ ኢትዮጵያ፣ ሱዳን፣ የመን፣ ጅቡቲ ኩለን ኣብቲ ከባቢና ዘለዋ ብሰላም ክነብራ ኢና ንደሊ ማለት እዩ። እሳተን ሰላም እንድሕር ነቢረን ኢና ከዓ ንሕና ሰላም ክንነብር ንኽእል። ናይ ጎረቤትካ ሰላም ናትካ ሰላም ምዃኑ ክንኣምነሉ ይግባኣና ማለት እዩ። እዚኣስ ዋላ እውን ኣብ ገዛውትና እንድሕር ርኢናያ ብቐፃሊ ይገልፃ እየ። ዋላ ኣብ ሓደ ካንሸሎ እንድሕር ኮንካስ እቲ ጎረቤትካ ምሳኻ እንድሕር ፅልእ ገይሩ ወይ ምስ ደቅኻ እንድሕር ተባኢሱ እቲ ተሕልፎ ናብራ ኣብ ሓደ ካንሸሎ ኮንካ ንክትነብርሲ ብጣዕሚ ኣፀጋሚ እዩ ዝኸውን ማለት እዩ። ዋላ ነታ ካንሸሎ ንክትኣቱ ንክትወፅእ በታ ቅድሚ መባእስትኻ ገዛ ንክትሓልፍሲ ብጣዕሚ ኢኻ ትሽገር። ሕጂ ከዓ እንድሕር ደኣ ብቐረባ ጎረቤትና ዘላ ኢትዮጵያ እያ፣ ኣብ ኢትዮጵያ ስለ ዘሎ እቲ ውግእ ማለት እዩ። ኢትዮጵያ ሰላም እንድሕር ዘይረኺባ ከዓ ንዓና ከዓኒ ብተዛማዲ ይትንክፈና ኣሎ ማለት እዩ። ብዓብኡ ከዓ ከምዚ ዶክተር ሳራ እውን ክትገልፆ ዝፀንሐት ብምንታይ ይትንክፈና ኣሎ? 100,000 ዝኾኑ፣ 90,000 ድዮም ክሳብ 100,000 ዝኾኑ ስደተኛታት ኣሕዋትናን ደቅናን ኣብ ትግራይ ኣለዉ ማለት እዩ። ሕጂ ነዚኣቶም ሰብኣዊ መሰል፣ ስደተኛታት እዮም፣ ከም ስደተኛታት ፍሉጣት እዮም ኣብ ዓለም ኣብ ዩናይትድ ኔሽን ማለት እዩ። ነዚኣቶም ንምንታይ መሰሎም ዘይተሓለወሎም ተባሂልና ይገሃስ ኣሎ መሰሎም። ዕቑባ ሓቲቶም ክነሶም ተመሊሱ ግን ስርዓት ኢትዮጵያ ይወስዶ፣ ስርዓት ኢሳያስ ይወስዶም ኣሎ ንኤርትራ ኢልና ስለኦም ክንጣበቕ ከለና ናቶም ጥራሕ ክንጣበቕ ኣይንኽእልን ኢና። ንሳቶም ይግፍዑ ኣለዉ እንድሕር ኢልና ብሰብኣዊ መሰል ዓይኒ እቶም ህዝቢ ትግራይ ከዓ ማዕሪኦም ይግፍዑ ከም ዘለዉ ከዓኒ ፈሊና ክንነፃፅሎ ኣይንኽእልን ኢና ማለት እዩ። ስለዚ እቲ ሰብኣዊ መሰል ክኽበር ኣለዎ ንብሎ፣ እቲ ደቅና እውን ኣብኡ ስለ ዘለዉ እውን ብቐረባ ይምልከተና ይብል። ዝያዳ ከምቲ ዓንቲ ወይ ኣበባ ክትገልፆ ዝፀንሐት ከዓኒ የእትወና ስለ ዘሎ እቲ ስርዓት ኣብ ኩሉ ንሕና ከዓ ክንኣቱ ግዴታ እዩ ትብል ነይራ ማለት እዩ። ስለዚ ስርዓት፣ ሰራዊት ኤርትራ እዩ ኣብቲ ናይ ትግራይ መፂኡ ንኣብይ ደጊፉስ ኣብ ትግራይ ከይዱ ዝወግእ ዘሎ። ስለዚ እዚ ክንኩንኖ ይግባኣና። ምክንያቱ ኣብ ዘየድልየና ኩናት የእትዎ ስለ ዘሎ ነቲ ሰራዊት ናህና እቲ ስርዓት ኢሳያስ ነዚ ውግእ እዚ ክንኩንኖ ዝገብረና ሓደ ካብቲ ዓቢ ምክንያት እዚ እዩ ማለት እዩ። ንሕና ኤርትራውያን ኣብቲ ውግእ ክንኣቱ ኣይምልከተናን እዩ። ነቲ ሰላም ክንፅውዕ ግን ግዴታና እዩ። ነቲ ውግእ ሕድሕድ ከዓኒ ክንኩንኖ ከዓኒ ብሰብኣዊ ዓይኒ እውን እንተርኢናዮን በቲ ንዓና እውን ስደተኛታት ናህና ዝከላበትዎ ዘለዉ ርኢና ብኩሉ ክንኩንኖ ይግባኣና ይብል ማለት እዩ። ብዓብዩ እዚ ነገር እዚ ክንሪኦ ዝግባኣና ግን ቀዳማይ ፀላኢና ኢሳያስ እዩ ማለት እዩ። ቀዳማይ ፀላኢና ኢሳያስ እንድሕር ኮይኑ ሕጂ እንታይ እዩ ዘርባሓና ኢልና ኢና ንርኢ ማለት እዩ። ኢሳያስን ኣብይን ብሓንሳብ ኮይኖም ንትግራይ ይሃርሙ ኣለዉ ማለት እዩ። ሕጂ እዚኣ ትግራይ ምጥፋእ ንኢሳያስ ተሐጉሶ እያ ማለት እዩ። ንኢሳያስ ዘሐጉሶ ነገር ክንገብር ይግባኣና ድዩ ኣብዚ ግዜ እዚ ንሕና? ኢሳያስ ክሕጎስ የብሉን ኢና ንብል። ስለዚ ኢሳያስ ከይሕጎስ እንድሕር ኮይኑ ከዓኒ እቲ ኣንፃሩ ዓጢቑ ዝጉስጉሰሉ ዘሎ ክንቃወሞ ክንክእል ኣለና። ምክንያቱ ኢሳያስ ዝረብሓሉ ነገር ክንገብር የብልናን። ኢሳያስ እንድሕር ረቢሑ ተመሊሱ እዩ ንዓና እውን ክጭቁነናን ክረግፀናን ክነብር ማለት እዩ። ስለዚ እቲ ኢሳያስ ዘየሐጉሶ ነገር ነዚ ኩናት እዚ ከዓኒ ብግቡእ ክንኩንኖ ይግባኣና ኢለ ይሓስብ ማለት እዩ። ብዓብዩ ኤርትራውያን እየ ዝኣምን ኣነ ከም ገነት ማለት እዩ። ተደጋጊፍካ ምስራሕ ግን ሓጢኣት ኣይኮነን ዝብል ርእይቶ እዩ ዘለኒ። ብዝኾነ ከምቲ ናይ ውግእ የመን ህዝቢ ይጠፍእ ኣሎ ኢልክ ነርኪ ኮሰር ዓንቶበይ፣ ናይ የመን ህዝቢ ምጥፍኦም እውን ኩልና ዓዊልና ዝተዛረብናሉ እዩ ማለት እዩ። ምናልባት ምስቲ ንሕና ሕጂ ዝያዳ ዘዛርብ ዘሎ ኣብዚ ናይ ኩናት ናይ ኢትዮጵያ ሰራዊት ኤርትራ ኣብቲ ትግራይ ከይዱ ኣብ ዘይምልከቶ ውግእ ስለ ዘእትዎ ዘሎ ኢሳያስ እዩ ዝያዳ ኣብቲ ማስ That's a different issue altogether. ንምንታይ ንሓዋውሶ ኣለና? ኣነ እቲ ዝበልክዮ ውድእ ማ ዕድል ክህበኪ እየ። Okay, sorry. ስለዚ ሲ እቲ ናይ ኣብ የመን ሲ ሕጉሳት ኣይኮናን እቲ ህዝቢ ክጠፍእ። ብፍላይ ከማን ካብ ዓሰብ ተበጊሱ ይድብድብ ስለ ዘሎ ብጣዕሚ ሕማቕ ይስማዓና ንዓና ማለት እዩ። ሰብኣዊ ጥዑይ ማለት ግቡእ ከም ዘይኮነ ከዓ ንቃወሞ ኢና፣ ንኩሉ ከዓ ንኩንኖ ማለት እዩ። ስለዚ ኣነ በዛ ዓይኒ እየ ክሪኦ ዝደሊ። ኣብዚኣ ክውድእ መስለኒ ነታ ናተይ ርእይቶ። ርእይቶ ክትብደሊ ኸ ዕድል ክበኪ ክእል እየ፣ እንተዘይኮነ ክንቅፅል ኢና። ኣብ ርእይቶ ነይራ ህና ኣነ እውን ከውሰር ስለ ቁሩብ ጥቕስ ዘበለታ። ሓረ፣ ሓረ፣ ኣበባ ክባበላ። ማለት ሲ ኣነ ብሰብኣውነት እየ ዝሪኦ ብእውነት። ምክንያቱ ስኒ ኣነ ተጋዳሊ ሓመድ ተጋዳሊት ኮይነ ሙሉእ መዋእለይ ንህዝቢ ፍልስጤም ይሕለቕ ማለት እዩ። ህዝቢ ፍልስጤም ውፁዕ እዩ። ህዝቢ ፍልስጤም ይርገፅ ኣሎ። ብሓያላን ሃገራት ናይ ዓለም ይዕብለል ኣሎ። ይፅቀጥ ኣሎ። ከም ኣብነት ከዓ ይወስዶ ነቲ ህዝቢ ማለት እዩ። እቲ ዝተኻየደ ኩሉ እንታይ ዳ እዩ ንህግደፍ ዘቃወመና ዘሎ? ኣብ የመን ብዘይ ድሌትና ገፊጡ ስለ ዝወሰደና ንቃወም ማለት እዩ። ኣብ ጅቡቲ ከምኡ ክሳዕ ዝተማረኹ ሰራዊት ኤርትራ ኣይፈልጠኩምን እየ ኣይናተይን ኢኹም ዝበለ፣ ነዚ ድማ ብሰብኣዊ መሰል ድዩ ብቃልሲ ድዩ ኩሉ ሰብ፣ ምናልባት እቲ ሶሻል ሜድያ ከምዚ ሕጂ ማዕቢልዎ ዘሎ ኩሉ ሰብ ኣብ ሶሻል ሜድያ ስጋዕ ከምዚ ዝተሳታፍነት ኣይነበሮን ክኸውን ይኽእል ኣብቲ እዋን ህግደፍ ንየመን ዝወረረሉ እዋን ማለት እዩ። ግን በቲ ዝነበሮ ዓቕሚ እቲ ደንበ ተቃውሞ ይኹንኖ ነይሩ ነቲ ኣብ የመን ዝካየድ ኩናት፣ ናይ መሬት ምግፍሕፋሕ ሕጂ ብኩናት ዘይኮነ ብካልእ ኣገባባት እንተ ደኣ ዝምልከተና መሬት ኣሎ ኮይኑ ኣብ የመን ቅድሚ ሕጂ ዝጠፋእናሉ፣ እዚ ኩሉ ክትሪኦ ከለካ ኩሉ ግዜ ንመዋእሉ ን30 ዓመት ሓንቲ ስራሕ ንከይሰርሕ ብባድመ እንዳማኻነየ፣ ብወራሪ ኩነታት እንዳማኻነየ ስለ ዝሕዘና እዚ ጉጅለ እዚ ቀዳማይ ነገር መኮነን እየ ኣነ ንህግደፍ ንሱ እዩ ማለት እዩ። ኣብ ዘይተደለየ ናይ ሰላም ጉዕዞ ዘይምልከቶ ጉዳያት እንዳእተወ ስለ ደጥፋእና፣ ነዚ ድማ ኣነ ብወገነይ ብዓቕመይ ኩሉ ግዜ ኣብ የመን ዝተኻየደ ወራር ድዩ፣ ኣብ ጅቡቲ ዝተኻየደ ድዩ፣ ኣብ ሱዳን ዝተኻየደ ድዩ፣ ብምሉኡ ንህዝቢ ኤርትራ ዘርብሕ ኩናት ህግደፍ ኣካይዱ ይፈልጥ እዩ። እዚ ደቅናን ደቂ ደቅናን ደፅነተ ኣብ ፈቐዶ ስንጭሮታት ሬሳታትና ዝደርበየ ኩናታት ምዕግርጋር እዩ። ብኡ መጠን ከዓኒ ነዚ ብኸመይ ኣነ ዝሪኦ ዘለኹ ማለት እዩ፣ ብኸመይ እየ ዝዕቅኖ። ዳሕራይ ኣብኡ ኣለና፣ ኣብኡ ኣለና፣ ጠፊእና ኣለና፣ ንጠፍእ ኣለና። እቲ ዘሎ ፖለቲካዊ ፍልልያት ኣብ መንጎ ናይ ወያነ እቲ ዝሓለፈ ጉድለታቶም፣ ገሊኦም ፀገሞም፣ ሽግሮም፣ እቲ ዘውረድዎ ኩነታት ንሱ ካልእ መዝገብ ሒዙ፣ እዚ እዋን እዚ ዝካየድ ዘሎ ኩናት ግን ህዝቢ ደፅንት፣ ህዝቢ ዝበልዕ ዘሎ ኩናት ስለ ዝኾነ ብኡ መጠን ይቃወሞ ማለት እዩ። ግን ኣብቲ እዋን ናይ የመን እውን ኣብቲ እዋን ናይ ጅቡቲ እውን ምናልባት ከምዚ ሕጂ ዕብየት ናይ ምስፋሕ ናይ ሶሻል ሜድያ ኣይነበረን ክኸውን ይኽእል እምበሪ፣ ኩሉ ዓቕሙ ዝፈቕዶ ጠጠው ይብል ነይሩ እዩ። ጌጋ እዩ እዚ ኩናት እዚ ንዓና ዝምልከት ኣይኮነን። ሰራዊት ኤርትራ ኣብኡ ይትእቶ፣ ነብስኻ ደዋፃፅኣካ ግበር ተባሂሉ ብዓቕምታትና ይንገር ነይሩ እየ ክብል ዝደሊ። ካብ መሰረቱ ነቶም ሰባት እዩ ዝረአ ዘሎ እምበር ብካልእ ዓይነት መንገዲ መዐቀኒ እዩ ክኸውን የብሉን። ግን እቲ ዝካየድ ዘሎ ኩነታት ብፍላይ ድማ ከምቲ ክበሃል ፀኒሑ ሓደ ስትራቴጂካዊ ኣላይ ከድልየካ እዩ። ብነብስኻ ዲኻ ሃገር ክተድሕን? ኦብቪየስሊ ኣብ ዝኾነ ይኹን እዋን ስትራቴጂካዊ ኣላይ ከድልየካ ስለ ዝኸውን፣ እዚ ማለት ግን ንስትራቴጂካዊ ኣላይ ናይ መፃኢ ናይ ርሑቕ መደብካ ኮይኑ፣ ሕጂ ከዓ ሰብ ምዃንካ ጥራሕ፣ ከም ሰብ ጥራሕ ንዝግበሩ ዘለዉ ግፍዕታት ኣብ ከባቢኻ ሰብ ምዃንካ ጥራሕ እኹል ስለ ዝኸውን፣ ንዝግበሩ ዘለዉ ከባቢኻ ዓገብ እዩ፣ ጌጋ እዩ፣ ሰብ ይጠፍእ ኣሎ ክትብል ይምልከተካ እዩ ዝብል ሓሳብ እዩ ዘለና ማለት ኢና። ሕጂ ሶሪ ተፍቂድክለይ፣ ሕጂ እቲኣ ዘረባ ቁሩብ ትቀይራ መስለኒ። እቲ ናይ ሰናይ ጉርብትነት ዝበልናዮ ዓለ ዓይኒ ወራሲ ፅቡቅ፣ እቶም ሸዓብ ትግራይ ዓለ ዓይኒ ወራሲ ፅቡቅ ምስኦም ኢና። ንስኻ እቲ ናትካ ርብሓት እንዳረኣኻ እቲ ናይ ጉርብትነት ክትገብር ዋላ ሓንቲ በሉን። ኣነ እቲ ዝበልናዮስ ናብ ሓንቲ ክፀምቆ ተኮይነ፣ ምስቲ ሰብ ሸዓብ ትግራይ ምስኡ ኣለና። ጎረቤትና እዮም ከም ዝበልክንኦ። እቲ ኣነ I stand with Eritrea ዝብሎም እቶም ኤርትራውያን እቶም ረፊጂ ክትብሉን ከለኹም ምስኦም ጠጠው ክንብል 100%፣ ምስ ውፁዕ ሸዓብ ናይ ትግራይ 100%። ግን የመልክተና እዩ ዝውግእ እኳ ኢኹም ትብላ ዘለኹም። That's I cannot agree no matter what። እቲ ውግእ ይመልከተና እዩ፣ ካልእ ውግእ ድማ ኩሉ ክመልከተና እዩ ማለት እዩ። ናይ ሶማል፣ ናይ የመን፣ ናይ ሱዳን፣ ናይ ካልእ ማለት። ስለዚ ኢሞሽናል እሞ ኣይንኹን፣ ኦብጀክቲቭሊ ንረኣዮ ነቲ ነገር። እቲ ውግእ ናትና ውግእ ኣይኮነን፣ ውግእ ሕድሕድ እንዲና ተባሂልና። It's between them, province of Tigray with federal government ናይ ኢትዮጵያ። እንታይ ኣተወና? ግን እቲ ካልእ ናይ ሁማኒቴሪያን ክትብላኒ ከለኹ ኦኬ፣ ግን እዚ ዝንሪኦ ዘለና ኣብ ሶሻል ሚድያ I stand with ትግራይ ጥራሕ ዘይኮነስ I stand with ወያነ ትግራይ ይብሉ ኣሎ። ገሊኦም ከማን ዲናውንስ ገይሮሞ ኤርትራውያን ኣይኮናን ተጋሩ ኢና። All our lives ኤርትራውያን ዝመስለና ነበሉ ዝነበሩ ተጋሩ ኮይኖም ፀንሑና ኣለዉ፣ ይሰንብዱና ኣለዉ። እንታይ እዩ እዚ ክሳብ ክንድዝስ ንምንታይ እዩ? ያኒ I don't understand. So ኣየእትወናን እዩ እቲ ውግእ። ግን እቲ ሁማኒቴሪያን ኩሉ ከም ዓረቕቲ ክንከውን መርሓባ፣ ከም ጎረባብቲ ፅቡቅ ጉርብትነት ክንገብር መርሓባ፣ ምስቶም ሬፊጂ እቶም ወፂዖም ዘለዉ ክንሕግዝን መርሓባ ይብል። ስለዚ ኣይነተሓዋውሶ፣ ኩሉ ክብጥብጥ ኣይነብሎ። ኣብኡ ከለኻ እንታይ ግበርለይ ከውሰር፣ ኣብኡ ከለኸስ ኣብዚ ግዜ እዚ ስኒት ወይ ከዓ ስኒት ሜድያ ኣብ ምንታይ ኣተኪራ ክትሰርሕ ኣለዋ ትብሊ ወይ ከዓ ትብላ ትብል ንዓኣ ኣስመራ ኣቢልክላ ሕለፍ ምሳ። ኣብዚ እዋን እዚ ኣብ ካልእ ቶፒክ ኣቲና። ስኒት ኣብ ምንታይ ክተተኩር ኣለዋ? ኣብ ንቕሓት። I think ደጋጊምና ዛሪብና ኣለዎ። ኣብ ኢንተርቪውታት፣ ዝተፈላለየ ኢንተራክቲቭ ፓነል ዲስካሽን ዝኾነ፣ ከምዚ ኦፖዚት ዝኾነ ኣተሓሳስባ ዘለዎም ኣምፂኻ ኮፍ ኣቢልካ ናይ ክልቲኡ ትሰምዕ። ሕጂ ከማን ሎመዓልቲ ከማን ፅቡቅ ኤግዛምፕል፣ ቁሩብ ኣነ ፍልይ ይብል መስለኒ ካብቲ ንስኻትኩም ትብልኦ ዘለኽን። ከምዚ ዓይነት ኢንተርቪውታት ኦፖዚት ቪው ፖይንት ክህልወካ፣ ምሽ ሓደ ስእሉ ሌክቸር ካብ ዝህብ ዲፍረንት ዲስካሽን ከምኡ ዓይነት ተፈላለየ የንቅሓካ እዩ። ክንቅበሎ ኣለና እቲ ፍልልይ ኣተሓሳስባ ሲ ክንለምዶ ኣለና ኣብቲ ሕብረተሰብ። ኦኬ፣ ከምዚ ክትገብር ስኒት ሚድያ ይፈቱ። ፓብሊክ ፎረም ሰብ ኣኪብካ፣ ሕጂ እኳ ምስ ኮሮና ምስ ገለ ዘይኮነስ ወላ ቪርቹዋል ምሽ ኣሎ፣ ቪርቹዋል ፓብሊክ ፎረም ጌርካ ዲስካሽን ምግባር፣ ዝተፈላለየ ቪው ፖይንት ክትሰምዕ ምእንቲ። ቪድዮ ዶኪመንቴሽን ብዛዕባ ሰባት፣ ኣይኮን ዝኾኑ ሂስቶሪካል ዝኾኑ ሰባት፣ ሂስቶሪካል ፕሌስስ፣ ሂስቶሪካል ኢቨንትስ፣ ዓብዪ ፅልዋ ዝገበረ ኢቨንት ተረኽበ ኣብቲ ታሪክ ናይ ኤርትራ፣ ናይ ጀብሃ ይኹን ናይ ህዝባዊ ግንባር ይኹን ናይ ዋላ ቅድሚኡ፣ ከምዚታት ዓይነት ኢንተርቪው ተግብር ንኣውተርስ መፅሓፍቲ ዝፅሕፉ። ኤግዛምፕል መሓመድ ኸይር ዑመር ፅብቕቲ መፅሓፍ ፅሒፉ ኣሎ፣ የንብባ ኣለኹ። ከምኡ ዓይነት ንዑ ተምፅኦ፣ እቶም ዝፀሓፉ መፅሓፍቲ ብዛዕባ ታሪክ ናይ ኤርትራ ፐርስፐክቲቭስ ናቶም ትርኢ ትሰምዕ፣ ቡክ ሪቪው ትገብር ማለት እዩ። ናይ ግድን ኣይኮነን እንታይ ይመስለካ ገለ ኢልካ እቲ ኩነታት ናይ ህላዊ ኩነታት ኢልካ ትሓቶ፣ ናይታ መፅሓፍ ትሓቶ፣ ምእንቲ ንምንባብ ነቲ ሰብ ከተተባብዖ። ኣንበብቲ ክንከውን ኣለና፣ ከም ሕብረተሰብ ከነንብብ ኣለና። ካልእ ድማ እቲ ሜምበርሺፕ ድራይቭ ድማ ንዕኡ ድማ ኢንካሬጅ ምግባር፣ ኣብ ከምዚታት ሰሚናራት ከተካይድ፣ ኣብ ከምዚታት ዓይነት ምንቃሕ ክትኣቱ ስኒት ሚድያ ምፈተኹ። የቐንየለይ። Thank you ከውሰር። ኣበባ እስኪ ቀፅሊ። ኣነ እውን እቲ ቀንዲ መጀመርያ ሓደ ከምዚ ከውሰር ዝበለቶ ዲቤት ክህልወና፣ ናይ ሓሳብ ፍልልይ ፅቡቅ እዩ። ሓሳብ ፍልልይ መሰረቱ ኣብቲ ዝኾነ ዝረኣየካ ነገር ጥቕሙን ጉድኣቱን ኣነፂርካ ክትዛረብ፣ ሓሳብ ፍልልይ ሃልዩካ ከዓ ብሓንሳእ ክትሰርሕ ምኽኣል ንባዕሉ እዚ ሓደ ኣብነታዊ መግለፂ እዩ። ስኒት ክተተኩረሉ ዘለዋ ማለት እዩ። ኣብዚ ኦፕን ዲስካሽን ብዛዕባ ዝህልው ኩነታት ድዩ፣ ብዛዕባ መፃኢ ኤርትራ ድዩ፣ ወላ ብዛዕባ እዚ ሕጂ ዘሎ ኩነታት ድዩ፣ ንፈርሖም ኣርእስቲ ክህልው ይብሎምን ማለት እዩ። ንኩሉ ነገር ምስ እትዛረበሉን ምስ እትዛተየሉን ቅሩብነት ህልወካ፣ ብቕዓት ህልወካ፣ ምድላዋት ህልወካ፣ ዝኾነ ነገር ከሰንብደካ ኣይክእልን እዩ ማለት እዩ። ስለዚ ሕጂ እቲ ብፍላይ እቲ ሓደ ከባቢና እንታይ እዩ፣ ከመይ እዩ ንዓና እንታይ እዩ ከባቢና ማለት? ሓንቲ ሃገር ኣብ ከባቢኣ ዘሎ ልምዓት፣ ኣብ ከባቢኣ ዘሎ ሽግር፣ ኣብ ከባቢኣ ዘሎ ጭንቂ፣ ኣብ ከባቢኣ ዘሎ መከራ ከመይ እዩ ንዓኣ ዝፀልዋ? ከመይ ንዓኣ ዘረኻኽበላ? ኣብ ውሽጣ ድሕነትን ሰላምን ሕጋውነትን ዘለዋ ሃገር ከ ብከባቢኣ እንዳተሻቐለት ትነብር ድያ? ከባቢኣ ህድኣት ክመፅኦ ከሎ፣ ከባቢኣ ክምዕብል ከሎ ክትሰግእ ክሽገር ይግባእ ድዩ? እዚታት ዝዓይነቶም ኣርእስቲ ኩሉ ኣስተባሂልና ብኣስተምህሮ ስኒት ነዚ ክትጉስጉሰሉ ክሰርሓሉ ኣለዋ። ብግህዶ ድማ ብህልው ነቲ ኣብ ባይታ ዘሎ ህልው ኩነታት ኣብ መሬት ዝዛረበሉ ዘሎ ተራ ሰብ ዝዛረበሉ ዘሎ ኣርእስታት ከም ዲቤት፣ ፍልልያት ሓሳባት ዘለዎም ሰባት እንዳምፀኻ ከም ኣርእስቲ ከም መዛተዪ ማለት እዩ። ምክንያቱ ንኣብነት ሕጂ እቲ ዘሎ ሽግር ኮምፕሊትሊ ካብዚ ዝተፈጢሩ ዘሎ ህልው ኩነታትን ከምዚ ከውሰር ክትብሎ ዝፀንሐት መንነቱ እንታይነቱ ዳርጋ ድፍንፍን መንእሰይ ኣብ ገለገለ እዋን የጋጥመካ እዩ። እዚ ካብ መሰረቱ እውን ክህሉ የብሉን እኮ፣ ግቡእ ኣይኮነን። ሓደ ንባዕሉ ኣብ መንነቱ፣ ኣብ እንታይነቱ፣ ኣብ ሃገራውነቱ ዘየተኮረ ህዝቢ ኩሉ ግዜ ብደገ ብዝመፀ ማዕበል እንዳተኣወደን እንዳተሻቐለን ሸለብ ገለብ እንዳበለን ክነብር ምዃኑ እዩ ዘስተባህል ማለት እዩ። ግን ኣብ ከባቢኻ ሰላም ምድላይ፣ ኣብ ከባቢኻ ፍትሒ ምድላይ፣ ኣብ ከባቢኻ ርግኣት ምድላይ ግን ንእንታይነትካ ንሃገራውነትካ ዝትንክፍ ኣይኮነን። መሊሱ ከማን ዝሕይሎን ዘበርትዖን እዩ ማለት እዩ። ስለዚ ኣብዚ ዘተኮረ ኣስተምህሮ፣ ኣብዚ ዘተኮረ መግለፂ፣ ኣብዚ ዘተኮረ ፍልልያት ርእይቶታት ዘለዎም ክትዓት ወይ ከዓ ዘተታት እንተበዚሑ ፅቡቅ ክሕግዝ ይኽእል እየ ዝብል ኣነ ማለት እዩ። ምክንያቱ ዝኾነ ይኹን ነገር ንዓና ዘሸግረና ንፈርሖም ኣርእስታት፣ ንስከፈሎም ኣርእስታት ስለ ዝህልዉ ኣብ ገለገለ እዋናት ስለ ደይንዘራረቦም ስለ መግለፂ ዘይንህበሎም ኣሸገርቲ ኮይኖም ይስምዑና እሞኒ ግን ብዘተን ብምርድዳእን እንተ ደኣ መፂናዮ እንተ ደኣ ርኢናዮ ነቲ ነገር ግን ብኸመይ እዩ ንዓና ከሰክፈና? እዚ ኤርትራ ንኤርትራውያን ኣብ ቦትኡ ኮይኑ ኣብ ከባቢኻ ዘሎ ህልው ኩነታት ድማ ብኸመይ ኢኻ ንዓኻ ኤርትራ ብኤርትራውያን ኢልካ ኣብዛ ዓለም ክትነብር ትኽእል ዶ? ኣብ ከባቢኻ ዘሎ ህልው ኩነታት ዝፀልወካ ድዩ? ስትራቴጂ ከድልየካ ድዩ? ምሕዝነት ከድልየካ ድዩ? ኣስተባህሎ ከድልየካ ድዩ? እንታይ በዓል ኣሜሪካ ኣብ ኣፍጋኒስታን ዝተረኽበ ሽግር ከይዶም ኣብኡ ኢዶም ዘእትዉ? ቢካዝ ኣብ ሓደ ግሎብ ስለ ዘለዉ፣ ኣብ ሓደ ዓለም ስለ ዘለዉ፣ ዘይሩ ዘይሩ ነቲ ዘለዎ ኩነታት ክፀሉ ስለ ዝኽእል ማለት እዩ። ስለዚ ነዚኦም ክፈልጥ ዝኽእል ኣርእስቲ፣ መረዳእታ፣ ኣስተምህሮ፣ ድሓር ኦፕን ዲስካሽን ክትዕ ብዛዕባ እምነትካ ማለት እዩ። ነቲ ናትካ ሲቪል ሊበርቲ ዘለካ ኣተሓሳስባ እውን ከም ሰብ መጠን ብኸመይ ዓይነት መንገዲ ኢኻ ክትገልፆም ከተብርሀሎም ትኽእል? ኣብ ከምዚ ዝተኮረ ከም ዝበለቶ ሌክቸር ጥራሕ ዘይኮነስኒ ክፉት ዘተታት እንተዝህሉ ይምረፅ ዝብል ርእይቶ ኣለና። ኣነ በዚ ኣጋጣሚ ምስቲ ኩሉ ስኒት ትገብሮ ዘላ ንዕኡ ኣብ ዓቢ ግምት እንዳሃብኩ ማለት እዩ። ኣብ ኣስተምህሮ መብዛሕትኡ ሰብ ድማ ኣበይ ደተኩር? ኣብ ዲቤት እንድሕር ኮይኑ ኩሉ ሰብ እዩ ኣቴንሽን ዝህቦ፣ ኣቓልቦ ዝህቦ። ብዙሕ ሰብ ክስቶም ክስቶም መፂኦም ክካትዑሉ እዮም ነዚ ነገር ኣብ ዝብል ግዜ ኣብኡ ፅን ይብል እዩ፣ የስተባህል እዩ። እሞ እቲ መግለፂታት ግን ንኩላትና ሓደ ናይ ዓቕሚ ፍልልያት ኣሎ፣ ናይ ተሓሳስባ ፍልልያት ኣሎ፣ ናይ ተመክሮ ፍልልያት ኣሎ። ብፍላይ እዚ ሓድሽ ወለዶ፣ እዚ መንእሰይ ወለዶ ዳርጋ ተበዲሉ እዩ። ዋላ ንምስማዕ እውን ደሸግሮ እዩ። 10 ደቂቕ እንተ ደኣ እንዳነውሐ እዩ ዝሰምዓካ ማለት እዩ። ስለዚ ነዚ ኣብ ግምት ዘእተወ ኩነታት ናብ ግምት ዘእተወ ኣብ ከምኡ ዓይነት ታሽሙ ከተኩርቲ ስኒት ሜድያ በዚ ኣጋጣሚ ለበዋ የተሓላልፍ ማለት እዩ። የቐነለይ ነቲ ዝሃብክን ዕድል ገነት። ቴንክ ዩ። ዶክተር ሳራ ናባኸ ከብላ። እንታይ ክግበር ኣለዎ ንብል፣ ኣብ ምንታይ ኣተኪራ ክትሰርሕ ንብል ስኒት ወይ ከዓ ስኒት ሜድያ? ኦኬ፣ ስኒት ኩሉ ክብልኦ ፀኒሐን እንድየን፣ ካውሰር ኢላቶ ዋላ ኣበባ እውን ኢላቶ እንድያ። እቲ ቀንዲ እንታይ ኢና ንብል ንሕና፣ እንታይ እዩ ክኸውን ዘለዎ? እዚ ህዝቢ እዚ ሓያል ህዝቢ ኩሉ ግዜ ዋሕስ መሰሉ እዩ። ሓያል ህዝቢ ኩሉ ግዜ ዋሕስ ናይ ዲሞክራሲ እዩ። ከምኡ ስለ ዝኾነ ህዝብና ንሕይለሉ ፕላትፎርምስ ወይ መድረኻት ፈጢርና ብናይ ምክታዕ ድዩ፣ ብናይ ኣስተምህሮ ድዩ፣ ብናይ ዲስካሽን ብኩሉ መልክዑ ንህዝብና ኣፉ ከፊቱ እቲ ኣብ ውሽጡ ዘሎ እቲ ኩሉ ስግኣቱ እቲ ኩሉ እምነቱ ኣውፅኡ ሼር ክገብር ክዋሳእ ባይታ ክንፈጥር ኣለና። ኣብዚ ግዜ እዚ መቸም ከምዚ ኩልና ንሪኦ ዘለና ናይ ፖለቲካ ነጋዶ ብዙሓት እዮም። ብዙሓት እዮም፣ ብዛዕባ ብሽግር ኤርትራ ብዙሓት ሰባት እዮም ዝንግዱ ዘለዉ። ስለዚ እቲ ህዝቢ ናቱ ህላዊኡ ዋሕስ ባዕሉ ክኸውን ብኣፍልጦ ክውስን ክኽእልሲ ክነንቅሖ ኣለና። ንቑሕ ህዝቢ ሓያል ህዝቢ እዩ። ንሕናስ ኣብ ሓደ ውድብ ጥራይ ስለ ዝተፀበና እኮ እዩ ኩሉ መከራ መፂና። ኣብ ሓደ ውድብ ኣብ ህዝባዊ ግንባር ጥራይ ስለ ዝተመርኮስና እኳ እዩ እዚ ኩሉ ኣብ መፃብቦ ኣቲና ዘለና። ስለዚ እንታይ እዩ እቲ ህዝብስ ብንቕሓት ብኣፍልጦ ምዕብል ዝበለ ፖለቲካ ስምዒትካ እኳ ከተልግሶ እንተዘይከኣልካ ሓደ ግዜ ካብቲ ስምዒትካ ውፅእ ኢልካ ከዓ ነገራት ክትርኢ ክድህስስ ዘኽእል ባይታታት ክፈጥር ኣለዎ። ስለዚ ስኒት ሜድያ ከዓ ካብ መጀመሪኡ ስኒት ሜድያ ክትበሃል ከላ ንሕና ምስ ኣብቲ ናይ ሜድያ ሰባት ተዛሪብና ተረዳዲእና ማቴርያል ስለ ዘድሊ እቲአን ሰለስቲአን ዲፓርትመንታት ናይ ኣብ ስኒት ዘለዋ ማለት እታ ናይ ወፃኢ ጉዳያት፣ እቲኣ ናይ ጎስጓስን፣ እንታይ እያ ትበሃል እቲኣ ካልአይቲ፣ እታ ሳልሰይቲ ከዓኒ ናይ መፅናዕትን ምርምርን፣ እዚአን ኩለን ሰሪሐን ምስ ህዝቢ ከላለያ፣ ስርሐን ምስ ህዝቢ ከላለይኦ ስኒት ሜድያ ክጥቀማ እዩ እቲ ርድኢትና ነይሩ። ካብዚአን ከዓ እተን ክልተ፣ ማለት እታ ናይ ጎስጓስን እቲ ሓንቲ ከዓ ናይ ወፃኢ ጉዳያትን፣ ናይ ወፃኢ ጉዳያትና ማለት እዩ ናትና፣ ይሰርሓ ኣለዋ። እዚ ኩሉ ኣስተምህሮታት ክወሃብ ፀኒሑ። ስቕ ኢልካ ኣይኮነን እቲ ዛዕባ ዘለዓል ነይሩ። እቲ ዛዕባ ዘለዓል ካብ መፅናዕቲ ተገይርዎ ኣብ ምንታይ እዩ እቲ ፀገም ዘሎ፣ እንታይ እዩ ነቲ ሰብ ፅልግልግ ዝብል ንፁር ዘይኮነ ፍልጠት ኣብ ዘለዎ ኩነታት ወይ ኣርእስታት እንዳተላዕሉ እዮም ክንዛረበሎም ፀኒሕና። ሓደ ካብቲ ብጣዕሚ ብጣዕሚ፣ ኣነ ንዓይ ስኒት ሜድያ ካብ ትፅቢተይ ንላዕሊ እያ ኮይና ረኺበያ። ካብዚ እዚ ክስራሕ ዝፀንሐ ካብ ትፅቢተይ ንላዕሊ እዩ። እዚ ኩሉ ፃዕሪ፣ እዚ ኩሉ ግዜ ሰዓታት እዩ ዝጠፍእ ነዚታት ከተዳሉ፣ ክትውስን፣ ከተፅንዕ፣ እንታይ ኣርእስቲ ንክትዛረብ። ስለዚ እዚ ክግበር ዝፀንሐ ብጣዕሚ እንዳኣመስገንኩ፣ ድኽመታት ንብድሕሪ ሕጂ እውን ድኽመታት ናይ ህዝብና ኣብ እንታይ እንታይ እዩ ተኣፍልጦ ዘሎ፣ ኣብ ምንታይ ምንታይ እዩ ክሕይል ዘለዎ እንዳኣለለና ከም ኣርእስቲ ክንዛረበሎም፣ ክንዛተየሎም፣ ከምዚ ቅድሚ ሕጂ ክንገብሮ ዝፀናሕና ከዓኒ፣ ካልኦት ሰባት ኣባላት ስኒት ዘይኮኑ እኳ ደኣ ካብቲ ናይ ስኒት ኣተሓሳስባ ወይ ኣካይዳ ውፅእ ዝበለ ኣረኣእያ ዘለዎም ሰባት ኣምፂእካ፣ ፅቡቅ ዲስካሽንስ ክካየድ ፀኒሑ ኣሎ። ንብድሕሪ ሕጂ ከዓኒ ብከምኡ ክንቅፅል፣ እንደገና ኣሐይልና እኳ ደኣ ክንቅፅል። ሕጂ እታ ሳልሰይቲ ዲፓርትመንት እታ ናይ መፅናዕትን ናይ ምርምርን ቀሪባ ኣላ። ከውሰር ሓፍትና ክትመፅእ ኣብዚኣ ኣስተምህሮ ክትህበና ዝተዳለወ ዶኩመንትታት ኣሎ። ንሱ ከዓ ሕጂ ክቐርብ እዩ። ስለዚ እቲ ስኒት ኣብዚታት ከተተኮር ኣለዋ። ህዝብኻ እንድሕር ሓይሉ ዋሕስካ እዩ። ህዝብኻ እንድሕር ሓይሉ ኣብ ስራሕ ጥራይ ኢኻ ትነጥፍ። ድሓር ኣብ ምርዳእ ሽዕኡ ኣይትጓየይን ኢኻ። ስለዚ እቲ ህዝቢ ንዕኡ ዝመስል ክመርፅ፣ ንዕኡ ዘኽይዶን ዝምእምኦን ኣካይዳ ንክመርፅ ህዝቢ ክነቅሕ ክኽእል ኣለዎ። ኣነ መምህሬ ባይ ፕሮፌሽን መምህሬ ኣብኣ ኸ እየ ዝኣምን። ምክንያቱ ኣፍልጦ እንድሕር ዘየለ ጌጋታትካ እዩ ዝበዝሕ ካብቲ ውፅኢት ናይ ስራሕካ እቲ ጌግኡ ይበዝሕ ካብቲ ጥዑይ ነገሩ። ስለዚ ኣብ ኣፍልጦ ክንምርኮስ እንተ ደኣ ኮይንና፣ ስኒት ሜድያ ክትሕይል፣ ስኒት ከዓ እዘን ሰለስተ ዲፓርትመንታት ከዓ ክሕይላን ክሰርሓን ከተኩራ እየ ዝደሊ። ኣራይ፣ ኩልኽን ዳርጋ ገሊፅክንኦኽን፣ ስኒት እቲ ዝያዳ ክሰርሓሉ ኣለዋ ዝብሉ ኣነ እውን ዳርጋ ገሊፅክንኦኽን። ኣብቲ ትምህርታዊ ምምዕባል መንእሰያት፣ ንቕሓት መንእሰያት ክብ ንምባል ተባሂሉ ዝግበር እዚ ብቐፃሊ ክትሰርሓሉ ይደሊ ማለት እዩ። ክንሰርሓሉ ብዓብዩ ከዓ ስኒት ናይ ህዝቢ ኤርትራ ንምምፃእ እያ ትፅዕር ዘላ። ኩሉ ዶኩመንትታት እውን ንሱ እዩ ማለት እዩ። ስለዚ እቲ ስኒት ከመይ ኢሉ ይመፅእ ኣስተምህሮታት ክህሉ ኣለዎ። ሎማዓንቲ ኣጋጣሚ ኣብ ፌስቡክ ዘንብባ ዝነበርኩ ሲ፣ ባይቶ ይኣክል ምስ ብሩህ መጻኢ፣ ኣብቲ ንሰማማዓሉ ኩነታት ጽቡቕ ክንሰርሕ ኢና ኢሉ ዝነበረ ኢንተርቪው ብቐዳማይ ብዙሕ ክትዕ ቀኒ ማለት እዩ። ከመይ ጌርኩም ምስ ብሩህ መጻኢ ትሰርሑ፣ ከመይ ጌርኩም ከምዚ ገለ እዚታት ክመላለስ ክሪኦ ቀኒ። ሕጂ እቲ ዝረኣኽዎ መልሲ ሎሚ እንታይ እዩ ነይሩ? ምስ ኩለን ውድባት ድየን፣ ምስ ኤርትራውያት ውድባት ድየን ዋላ ምስ ካልኦት ኣብቲ ትሰማማዓሉ ብሓንሳእ ክትሰርሕ ኣለካ። ኣብቲ ትፈላለየሉ ከዓኒ ከመይ ጌርካ ነቲ ፍልልያት እተፅብብ ኢኻ ክትሰርሕ ዘለካ ማለት እዩ። ስለዚ ኣብቲ ዝሰማማዓሉ እቶም ኩለን ምንቅስቃሳትን ውድባትን ኣብቲ ዝሰማማዓሉ ከመይ ገይረን ይሰርሓ ከነሐይለንን ከነበርትዐንን ከነቀራርበንን ይግባአና ይብል ማለት እዩ። ብዝያዳ ከዓኒ እቲ ንቕሓት ናይ መንእሰያትና የድሊ ኣሎ። ከመይ ገይሩ ክነቅሕን እቲ ትምህርታዊ መግለፂታትን ኣስተምህሮን ክቕፅል ኣለዎ ዝብል ሓሳብ እዩ ዘለኒ። ናብ መወዳእና ኢና መስለኒ መደብና። ኣብ መወዳእታ ክትብልኦ ትደልያ ወይ ናብ ህዝቢ ከተሕልፍኦ ትደልያ መልእኽቲ እንተሎ፣ ኣበባ ክጅምር። ብመጀመርያ ኣነ እቲ ከተሓላልፎ ዝደሊ መልእኽቲ፣ ኣነ ትስፈውቲ እየ። ኤርትራ ክወግሓላ እዩ፣ እዚ ፀልማት ክቕንጠጥ እዩ። ኤርትራ ድማ ፅባሕ ኣብ ውሽጣ ምሕደራ ቅርዑው ዝኾነ ምሕደራ ሒዛ፣ ደቃን ህዝባን ኣድሒና ኣብ ከባቢኣ ከዓ ሰላም ትፅውዕ ኤርትራ፣ ብከባቢኣ ትግደስ ኤርትራ፣ ፅባሕ ናይ ውሽጣ ደቂ ዜጋታታ ዘይኮኑሲ፣ ንኩሉ፣ ከምዚ ሕጂ ምዕቡል ዓለም፣ ስጋዕ እውን ናይ ካልኦት ዜጋታት ወፅዓ ንዘለዎም ዕቑባን ድሕነትን ክትከውን ትኽእል ኤርትራ ክትፍጠር እያ። ጥራሕ ንሕና ኣብቲ ሒዝናሉ ዘለና ማለት እዩ፣ ክነተኩር ኣለና። ሓደ እቲ ቀዳማይ ፀላኢና፣ ኣነ ህግደፍ እዩ እየ ዝብል። ነዚ ኩሉ ሽግር ኣብ ከባቢና፣ ኣብ ህይወትና፣ ኣብ ጉዕዞና፣ ኣብ ሕሉፍ፣ ሕጂ ዘለናዮ ቅልውላዋት ዝፈጠረ ጉጅለ፣ እዚ ጉጅለ እዚ እዩ። ስለዚ ኩላትና ከም ኣተኩሮ፣ ነዚ ልዕሊ ህግደፍ ንመንነትናን ንኤርትራውነትናን ዝቐተለ ጉጅለ የለን ኢለ እየ ዳምን። ስለዚ ኣተኩረና ኩላትና፣ ነዚ ጉጅለ እዚ ኣብ ዝተቐንጥጠሉ ሰዓት፣ ንሕና ክንዓርፍ ኢና፣ ከባቢና ክዓርፍ እዩ፣ ዓለም እውን ብመጠኑ ከዕርፍ እዩ ዝብል እምነት እዩ ዘለኒ። ስለዚ ነብዚ ኣተኩርና፣ ናብዚ ኣተኩርና፣ ናብዚ ኣማዕዲና፣ ናብዚ ፀቒጥና ክንሰርሕ ይላቦ ማለት እዩ። ብዝተረፈ፣ ሰላም ኣብ ውሽጥና፣ ሰላም ኣብ ከባቢና፣ እዚ ዘሎ ህኩትን ግፍዕን ሞትን ህልቀትን ድማ ተወዲኡ ኣብቂዑ፣ ድሕነት ናይ ከባብን ናይ ውሽጥናን ክህሉ ተስፋ ይገብር ማለት እዩ። የቐነለይ፣ እዚኣ ትመስል ርእይቶ እዩ። ኦኬ፣ ዶክተር ሳራ፣ ናባኻ ከብላ ዘይ ንህዝብና ትብልዮ ተለኪ። ኣበባ ሓፍትና ወዲኣቶ እያ። ግን እንታይ እየ ክብል ዝደሊ፣ ሕጂ ክንዛረብ ፀኒሕና ብዛዕባ እዚ ኩነታት ናይ ውግእ ኣብ ኢትዮጵያ ዘሎ ክንዛረብ ፀኒሕና። እንታይ እዩ፣ ንሕና ኣብቲ ጉዳይና ኣተኪርና ክንሰርሕ ኣለና። እዚ ኩነታት እዚ፣ እዚ ጉዳይና ዝገብሮ ከዓ ከምቲ ዓንተወይ ዝበልናዮ ደቅና ኣብኡ ተዓቂቦም፣ ደቅና ኣብኡ ከይዶም ክዋግኡ ከለዉ ናህና ጉዳይ ይኸውን ኢልና ተዛሪብና። ነዚ ከዓ ምዕብል ብዝበለ ኣተሓሳስባ፣ ስግር ብዝበለ ማለት ኦብጀክቲቭ ብዝኾነ፣ ውድዓዊ ብዝኾነ ኣረኣእያ ክንሪኦ ክንክእል ኣለና። ስትራቴጂካዊ ሕርያታትና ተፈላለዩ ክህልው ይኽእል እዩ። ግን ተስፋ ገብር፣ ነዚ ፍልልያት እዚ ኣፅቢብና ኣብ ሓደ ስትራቴጂካዊ ሕርያ ኣቲና፣ ከምዚ ኣበባ ክትብሎ ፀንሐት ኣተኪርና፣ ናብቲ ፀላኢና ኣተኪርና ክንሰርሕ ተስፋ ይገብር። እቲ ብዛዕባ ኣስተምህሮን ብዛዕባ ትምህርትን ብዛዕባ ንቕሓትን ክትብልኦ ፀኒሕክን ኢኽን፣ ኣቐዲመ እውን ኢለዮ እንተደገምክዎ ሕጂ ዋጋ የብሉን። ግን ኩልና ኣብ ምርድዳእን ኣብ ምዝራብን ደኣ እምበር ኣብ ምንፅፃግ ከይነተኩር ክላቦ ይደሊ። ኦኬ። ኮሰር ሓፍተይ ናባኺ። ኦኬ፣ ዳርጋ ኩሉ ኢልክንኦ ኢኽን እቲ ዝበሃል፣ ኣብ ምንታይ ክነተኩር ኣለና፣ ኣብ ምንታይ ክንሰርሕ ኣለና፣ ኣብ ምንታይ ክንትህብ ኣለና። ካብኡ ንላዕሊ ዝብሎ ነገር የብለይን። እቲ ቀንዲ ፀላኢና ኢልና ኢና ደጋጊምና፣ ኢሳያስን ናቱ ረጂም ህግደፍ፣ እዚኦም ብሱሩ ከም ካንሰር ኮይኑ ዘሎ ንሱ ክልቀቕ ኣለዎ፣ ክእለይ ኣለዎ ካብ, you know, from the roots ማለት እዩ። እዚ ነምበር ዋን። ኦኬ፣ ካልእ ድማ ንስኒት ብዙሕ፣ ስኒት ፐርፌክት ኣይኮነትን። ኦኬ፣ ፐርፌክት ኢና ንብል ኣለና። እቲ ብዙሕ ዘሐጉስ ነገር ኣሎ። ኣይ ኣም ሹር ድማ ብዙሕ ጎደሎታት ኣሎ። ሕጂ ንስኻትኩም ንገሩና፣ እንታይ እዩ እቲ ጎደሎታት? እንታይ እዩ? ከመይ እዩ? ንምንታይ እዩ እቲ ስኒት፣ ናይ ስኒት ዘሐጉሰኩም ንገሩና። እቲ ክንገብሮ ዘለና ክምላእ ኣለዎ ዝበሃል ነገር ንሕና ዘይንሪኦ ዘለና ንገሩና። ተሳተፉ፣ ሳፖርት ግበሩና። We are open for communication። ዝኾነ open door policy ኣለና። ጽቡቅ ኣለኹ ዶክተር ሳራ? Yeah, go ahead. Go ahead፣ ጽቡቅ ኣለኺ፣ ጽቡቅ ኣለኺ። Okay. Yeah, open door policy ኣለና ማለት እዩ። ስለዚ ከይተሰከፍኩም ደውሉልና፣ ንገሩና እንታይ እዩ ጎደሎታት ዘሎ፣ ኣብ ምንታይ ከነተኩር ኣለና፣ እንታይ ዓይነት ኢንተርቪውታት ከነመፅኣልኩም ትደልዩ፣ እንታይ ዓይነት ኢምፕሩቭመንት ወይ ድማ ምዕባለታት ትደልይዎ ክትርእይዎ ንገሩና። ኮሚኒኬሽን ክህልው ኣለዎ፣ እሂን ምሂን ክህልወና ኣለዎ። ኦኬ። ከምኡ እውን እቲ ኦፖዚት ዝዓንተው ይጠቕሶ ነበርኩ፣ ተፈላለየ ርእይቶታት ክህልወና እዩ፣ ባህርያዊ እዩ፣ ኖርማል እዩ። ብጣዕሚ ጥዕና ዘለዎ ዲስካሽን ጥራሕ ይኹን እምበር ኢሞሽናል ኾንካ ዘይምልዓል፣ ብኦብጀክቲቪቲ እንታይ እዩ እቲ ረብሓ ነቲ ሃገር፣ እንታይ እዩ ረብሓ ነቲ ኤርትራዊ፣ እንታይ እዩ ረብሓ ነቲ መሬትና ኢልና ኢና ክንሓስብ ዝግባኣና first and foremost። ስለዚ ኣነ ንሱ ካብ ላዕሊ ዝብሎ ነገር የብለይን። ዕድል ዝሃብኩምኒ ሎመዓልቲ ክዛረብ የመስግን። ወሰላም። የቐንየልና ከለኹም። ከምቲ ክትብሎ ዝፀናሕክን ኣነ እውን ከሕልፎ ዝደሊ መልእኽቲ፣ እታ መወዳእታ ኣብዛ ከውሰር ዝበለታ ከይርሳዕክዋ ከለኹ ክቐፅላ፣ እቲ ክትህቡና ትኽእሉ ጉድለት ኣለዋ ስኒት ከም ኩሉ ማለት እዩ። እቲ ክትህቡና ትኽእሉ ርእይቶታት ተቐበልቲ ኢና። ብዝያዳ እውን ሓንቲ ክንገብራ ንደሊ ንቐፃሊ እውን ንሰርሓላ ዘለና፣ ከምዚ ምሂርካ ምኻድ ጥራሕ ዘይኮነ፣ ሓንሳእ ኣብ ወርሒ ድዩ ወይ ገለ ግዜ ጌርና እውን ሕቶታት ካብ ህዝቢ ንቕበለሉ መደብ ክንገብር ተስፋ ገብር ማለት እዩ። ካልእ ኣብቲ ቀንዲ ፀላኢና ኢሳያስ እዩ፣ ተሰማሚዕና ኣለና ኩልና። ቀዳማይ ፀላኢና ንሱ እዩ። ኣብኡ ከመይ ጌርና ንሰርሕ ጥራሕ ንፅዓር ማለት እዩ። ንቀዳማይ ፀላኢኻ ክትውድቕ ከዓኒ ምስ ኩሉ ፀላኢ ናቱ ከውድቆ ዝደሊ ብናይ ሓባር ረብሓ ጌርካ ከተውድቆ ከም ትኽእል ማለት እዩ። ምክንያቱ ዝስማዕ ነገራት ኣሎ ሕጂ ከምዚ ትግራይ ትግርኝ ዶ ወይ ናይ ኣግኣዝያን ወይ ገለ ሓሳባት ይመፅእ እዩ ሓንሳእ ሓንሳእ። እዚ ኣይንድግፎን ኢና ንሕና። ምክንያቱ እቲ ዝነበረ ቃልስና እውን ንዝክር ኢና። ንኤርትራን ኤርትራ ንምግባር ኢና ተቃሊስና። ሕጂ እውን ንዕኡ ኣይክንቅበሎን ኢና። ኤርትራን ኤርትራ ንምግባር ኢና ክንቃለስ። ምስ ወያነ ዲና ክንፃምድ፣ ተሻሪኽና ንስርዓት ኢሳያስ ክንኣልዮ፣ ምስ የመን ዲና፣ ምስ ሱዳን ዲና፣ ምስ ጅቡቲ ዲና። እቲ ቀዳምነታት ናህና እቲ ልኡላውነት ኤርትራን ህዝባን ብዘየግህስ መገዲ እዩ ክስርሓሉ ዝግብኦ። እቲ ፍልልያትና ኣፅቢብና ኣብቲ ክንሰማምዓሉ ንኽእል ስራሕ ኢኻ ትሰርሕ። ምስ ወያነ እንድሕር ሰሪሕካ፣ እንድሕር ደኣ ምስ ተዓወትና፣ ምስ ኣጥፋእናዮ፣ ባፅዕ ክትብሉና ኢኹም፣ ዓሰብ ዝብሉና ኢኹም ዝብሉ ኮይኖም፣ ንሕና እውን ኣይንኣትዎን ኢና እዚ እንታይ ኣምሲልና። ምክንያቱ ናይ ሓባር ዝምድና ንዓኻ ንኩልኻ ብማዕረ ዘርብሓካ ነገር እንተዘይኮይኑ ማለት እዩ። ስለዚ እዚ ምስ ኣብቲ ዘሎ ናይ ዘሰማምዓና ነገራት ተሰማሚዕና ክንሰርሕ፣ ነዚ ክንሰርሓሉ ተስፋ ገብር ማለት እዩ። ካልእ ከም ለበዋ ክህባ ዝደሊ፣ ኩልና እዚኦም ተቃለስቲ ኢና ንብል፣ በብውልቁ ዝቃለስ እዩ ዝበዝሕ እቲ ህዝቢ ማለት እዩ። ከምኡ እንድሕር ኮይኑ ከዓ ከምዚ ኣቦታትና ምስላ እንታይ እዩ ዝብልዎ፣ ፋሕ ዝበለ ማእዶስ ኣይኩስትርን ወይ ገለ ከምኡታት ኣሎ ማለት እዩ። ክትጥመር ኣለካ። ብዙሓት ውድባት ኣለዋ፣ ብዙሓት ምንቅስቃሳት ኣለዋ። ኣብቲ ንኣምነሉ፣ ዋላ ደቂ ኣንስትዮ ዋላ ደቂ ተባዕትዮ፣ ኣብቲ ንኣምነሉ ክንውደብ ክንክእል ኣለና፣ ክንጥርነፍ ክንክእል ኣለና። ከይተጠርነፍካ ዝመፅእ ቃልሲ ዋላ ሓንቲ የለን፣ ዝሰልጥ ዓወት ዋላ ሓንቲ የለን። ስለዚ ንስኒት ዲኹም ደጊፍኩማ፣ በተሓሳስባኣ፣ ብፅሑፋ፣ ብርእይቶኣ ምስ ስኒት ተጠርነፉ። ንኻልእ ንይኣክል ድዩ፣ ንብሩህ መጻኢ ድዩ፣ ንገለ ድዩ፣ ኣብ ዝኾነ ነገር ጥራሕ ምጥርናፍ ክህሉ ኣለዎ። እተን ውድባት ሽዑ ተሰማሚዐን ከመይ ይገብራ እምበር በብውልቅኻ ፋሕ ኢልካ ዝመፅእ ቃልሲ የለን እሞ ኣብ ዘዝተሰማማዓኩም ውድባት ክትጥርነፉ። ከምኡ ማለት ከዓ ልክዕ ከምዚ ሰልፍታት ንሕሰቦ፣ ዲሞክራቲን ሪፐብሊካን ኣብ ኣሜሪካ ዘለዎ ጌርና ንሕሰቦ። ድሕሪኡ ኣብቲ ተኣሽሙ ንመፀሉ ህዝቢ ንዝተቐበሎ ክቕበል እዩ ማለት እዩ። ሕጂ ግን ከይተጠርነፍና ዝመፅእ ዓወት ስለ ዘየለ ብናይ ሓባር ቃልሲ ኢኻ ናይ ሓባር ዓወት ተምፅእ እሞኒ ክንውደብ፣ ክንጥርነፍ ንኩልኹም ፃውዒት የቐርብ ማለት እዩ። ክቡራት ኣሕዋተይ፣ ብጣዕሚ የመስግነክን ኣጋይሽ ስኒት ኮንክን ብምምፃእክን፣ ከም ስኒት፣ ንስኒት እውን ኣብዚ ዘብፃሕክን ደረጃ ስለ ዝኾንክን ብጣዕሚ ከመስግነክን እደሊ። ኣሰርክን ክንስዕብ፣ እተን ዘይመፃ ከዓ ኣሰርክን ክስዕባ ደቂ ኣንስትዮ እውን ብዝያዳ ይምሕፀን ማለት እዩ። ብፍላይ ከዓ ኣብቲ ናይ ደቂ ኣንስትዮ ትገብርኦ ፃዕርታት ደቂ ኣንስትዮ ነቂሐን፣ ኣብ ናይ ኔትወርክ ኤርትርያን፣ ዶክተር ሳራ ተሳተፊ፣ በዓል ኣበባ፣ በዓል ኮሰር ኣብዚ ናይ ኣሜሪካ ደቂ ኣንስትዮ ኣብ ምጥርናፍ ዓብ ፃዕሪ እየን ዝገብራ ዘለዋ። ስለዚ እዚ ከዓኒ ኣበርቲዕና ክንቅፅሎ እሞኒ እተን ደቂ ኣንስትዮ ንቕሓተንን ትምህርተንን ኣውፅአን ኣብዚ ቃልሲ ተሳተፍቲ ክኾና፣ ብዘይ ደቂ ኣንስትዮ ቃልሲ ዝዕወት ቃልሲ ከም ዘየለ ኩልና ንኣምነሉ እዩ። ዋላ ኣብ ገዛ ኣብ ሓዳር ብዘይ ጓል ኣንስተይቲ ዓወት የለን። ኣብ ቃልሲ ከዓ ልክዕ ከምኡ ስለ ዝኾነ ደቂ ኣንስትዮ ከዓኒ ስዒብክን፣ ኣብ ዝኣመንክናሉ ተወዲብክን ክትቃለሳ ይምሕፀነክን። ንዕድሜኽንን ንግዜኽንን የቐኒለይ። ክቡራት ተኸታተልቲ፣ ኣብዚ ወዲእና ኣለና ፕሮግራም ናይ ሎም መዓልቲ። የቐኒልና። የቐኒልና ገነት። Thank you. Thank you ገነት። Thank you. Happy New ኣብ ህይወተይ ዝናፍቓ ሓንቲ መዓልቲ ኣላ። ዘፍቅሮ ህዝበይ ምስ ህዝብታት ዓለም ቀሲኑ ዝነብረላ፣ ካብ ገዝኡ ዝወፀ ምስ ስድራ ቤቱ ዳግማይ ዝራኸበላ፣ እሱራት ዝፍትሑላ። ኣቲ ፍትሒ ሓቂ ፍረዲ፣ ኣቲ ፍትሒ ሓቂ ፍረዲ፣ ስለ ህዝቢ ስምዒ ፍትሒ። ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መዓስ ይፍታሕ እንዳ ሞትካ ፍርሒ። ስለ ህዝቢ ስምዒ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መዓስ እዩ እንዳ ሞትካ ፍርሒ። ምፍልላይ ውሉድ ምስ ወላዲ፣ ይኣኽለና ሰብ ጸሚዎ ዓዲ። ተበስኒዑ ደም ወሲዑ ኸብዲ፣ ኣቲ ፍትሒ ሓቂ ፍረዲ። ኣቲ ፍትሒ ሓቂ ፍረዲ። ንዓኽን ምድላይ ክንደይ ደም ፈሲሱ፣ ናይ ብዙሓት ኣላፍ ህይወት ተለኪሱ፣ ፋሕፋሕ ኢሉ ስድራ ናብ ስደት ገስጊሱ፣ ሓሊፉ ተበልናስ ዝገድድ ደጊሱ፣ ካብ ጓኖት ዝገዱ ኢድ ህዝቦም ዝነኽሱ፣ መሰልና ግሂሶም ቅዋም ከየንግሱ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላእትኺ፣ ንገስ ኣለና ጎንኺ። ኣቲ ፍትሒ ብዙሓት ኢና ደለይትኺ፣ ውሑዳት እዮም ጸላእትኺ፣ ንገስ ኣለና ጎንኺ። ተማጎቱ ንምሁራት ጳጳስ ሙፍቲ መዘየንቲ፣ ምእንቲ ውፁዕ ንግፍዒ ኣይትኹኑ ተዓዘብቲ። ጽባሕ ግዜ ኣላ ሓዳርቲ፣ ህዝብና እዩ ክቡር ሃብቲ፣ ዘይነጽፍ ነባሪ ርስቲ፣ ውሱን እዩ ዕድመ ገዛእቲ። ስለ ህዝቢ ስምዒ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መዓስ ይፍታሕ እንዳ ሞትካ ፍርሒ። ስለ ህዝቢ ስምዒ ፍትሒ፣ ክንደይ ሻዕ ጉድጓድ፣ ክንደይ ሻዕ ፍትሒ፣ ክሳዕ መዓስ እዩ እንዳ ሞትካ ፍርሒ። ከይፍለጥ እኽሊ ካብ ጉርዲ፣ ትጽቢት ነዊሑ ንፋስ ናይ ዝዓውዲ። ክሳዕ መዓስ ሰንፈላል ዝዓዲ፣ ፍርዲ ሃቢ ከይበርስ ትውልዲ።